ያሰሪ ሄሪቶ በላይልየነ ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔሁ ወምናኩለክሙ እግዚኦ መሐረነ ክርስቶስ ማረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዘነገረ ሙላት ሰርቶ ክልኤተ ሐዋርያትን ቅድመ ዕርገቱ ሰማይ እንድረት ትንሣኤ እሙታን በረከተ ጸጋሁ ያህሉም ስለ ኩልነ ህዝበ ክርስቲያኑ ስለ ነፍሳት አግብርቲከ አእማቲከ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንኑ ሕያዋነ ሙታነ ተሳሃለነ እግዚኦ። ስብሐት ለወልድ ስብሐት ለመንፈስ ቅዱስ ለዓለመ ዓለም አሜን ወአሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ወተሳሃለነ እግዚኦ። Yeah.
ጎይታ ንዓኻ ኩሉ ዝበተርካ ዘይትረአ ኣምላኽ ኩሉ እንትናና ነምልኸካ ኣለና ንኽልጦ ባሕያ ዝኾንካ ጎይታ ናይ ንጎ ምስጋና ንውፍአልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅርምጣር ዓለም ከባብ እንተወለድካ ነመስግነካ ኣለና ብቅዱሳኑ ዝዓረብ ናይ በቕልቲ ኻሊኻ ካብ ዘይቋር ምስጋና ባዕሩ ሰራዊት መላእኽት እንትምስገን ኢኻ ብኡ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስቡርቶ ነገርካና መምሪኻ ዘይጠፍ ብርሃናት ዝፈኸና ንዓኻ ምስጋናን ክብርን ቅድስናን ንቕርብ ኣለና ጎይታ ንሕና ባረትካ ምስጋና ንውፎ ኣለና ህዝብኻ ንዓኻ የመስግኑ ኣለዉ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮን ነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘየበላሽይዎ ሃብቲ ዘለዎ ነቶም ብንጹህ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፈቓድ ኣባኻ ብርሃኻልና ካብ መዓሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሕንካ ህይወት ሃብካና ካብ ባርነት ሓር ኣውጻእኻና ብመስቀልካ ናብታ ብሰማያ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻና ኣምላኽና ክንውድስን በዘይ ምቁራጽ ኩሉ ሰዓኸ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ ዝኾንካ ኢየሱስ ወዲ እግዚአብሔር ምስ ናይ ዘለኣለም መንግስትኻ ዝምስጋና ንሳልሳይ ግዜ ካና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኩሉ ነፍሲ ሆርሆ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ መናፍሲ ዘምጽኦ ማሕሱም ኣባላት ካባና ዘዳኻ ካብ ጥፋት ወደ ብሂወት ዝኾንካና ንስኻኻ ነብቲ ናይ ዘለኣለም ተስፋ ምድሓን ዘለዎ ጸጊ መጉይ ዝኾንካና ንስኻኻ ነቶም ባሕሪ ጭንቁ ነቶም ምድረ በዳ ዘለኹ ኣብ ጸጋኻ ትሕዊ ከም ኣብ ጽኑዕ ማእሰር ዘኽለኻ ምሳእቶም ትነብር ካብ ማእሰርቲ መስፈታሕኻና ንመሳኪን ዝወኺን ዝናዘም ነቶም ጻመው ድማ ብመስቀል ዝብጀው ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሐዋርያትን በብኡ ንዘመስግኑኻ ንዓኻ ንውድስን ነመስግነካ ኣለና ማደሪ ወጥመንትኸ ንዕርባኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ክበረና ጎይታ ንኹሉና እሽን ንዓበይትን መማሓደርን ንህዝቢ ንጓሳን ንመጓስን በመራት ክሓሉ ጎይታ ነን ኣምላኽና ንበርሁ መንግስትናትካ ይመቅን መዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ومن كل ساعة نولد ولدا زي ودان زي العالم عالم سياها عليك العالم عالم እግዚአብሔር ያሉ ምስለ ኩልክሙ ምስለ መንፈስከ አምላክ
هلنا لبك አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ወሰመንሱት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቅብ ጸልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነብሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ወጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ንዓኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጎይታ ንሕና በረትካ ነመስግነካ ኣለና ቸያ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕቡራት ብርሃን ንሓንካሳት እግሪ ለምጻማት መንጽሔ ብሕማም ተተሓዙ መሕወይ ንጸማማት ተውስኾንካዮም ንመዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጥፈ መብራህቲ ኩሉ ሰዓብሉ ለቅዱሳኑ ዘበዱ ፀሓዩ ምድፍ እታም ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ኩሉ ድማ በብዘልያ ቀዲምካ ሓለኻ ንመላእ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብናት ዝዓለም ተላኸ ዝህላዊ ዘይበርስን ዘይምርመርን ዘይርአ መንፈስ ነዘበሰርካ ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና በረትካ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነዞም ዝልምኑኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሽዋ ለብም ንጥፉኣት መለስ ኣብ ቤት ማእሰርቲ ንዘለዉና ድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀግዑ ክነናስመለከ እግዚኦ አምላክነ መንግስት በሩ ጋሁ ለእግዚአብሔር ያሉ ምስለ ኩልከ
መሰረት ጥበባትን ዓቀባ ኣልባብና ዘብርሃኻልና ዕልማት ሕልና ናርሒካ ብናትካ እምሮ ዝኸለልካና ፅባኻ ነትን ጥፋት ተወፈ ኣይትን ሰብ ብመስቀል ወድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ሰተታጠፈ ነቲ ጠፈ ደለኻዮ ሞት ወድኻ እንተበጀኻዮ ጎይታ ምእንቲ ዝንሕና ወረትካ ንመስግነካ ኣሎና ስብሃከ ጎይታ ንውድሰካ ኣለና ሊቃነ መላእክት ብዘይቋርጥ ምስጋና ማህልየት ኩሉ ሰዓት ዘመስጉኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሰዓት ዘመስጉኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፅሕን ዝለኣኽካ ኢኻ ዓለም ከይተፈጠረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረትካ ንውድሰካ ኣለና ንወድሰከ ልብና እንሳልሳ ጊዜ ውዳሴ ነቕርበልካ ኣለና ነፍሲ ትሑት ኣድሪ ንጭንቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎም ዝረደኡ ነቶም ረግረግ ሓጢኣት ተዋሒጦም ምሳኸይ መድሃኒ ቅምያት ዝሓልን ግፋዕ ዝበቀለሎም ዓርቅም ጻድቃን ዝምስክረሎም ንንፅሓን ማሕደሪኦም ብፅድቂ ንጉዕዎ ሰማዒን መበለት ከዳኒ ንዘኽታማ ዝኣለን ፀነታ ምራም ዝጋና እምነትን ጉባኤ መንፈስን ሓብ ፀጋን ሓይልን ክትከውን ተኸለ ቤተ ክርስቲያን ቆንመራ ዝብ ወጎይታ ከይዕረፍና ኩሉ ሰዓት ናኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ኣኻን ፍቅር ወድኻን ጎይታና ኢየሱስ ብምስጋናን ጽንዓቱን ዘለካን ዘለዓለም ዓለም በእንቲ አከ ተፍቁር ወልድከ ኢየሱስ وتوم لك سبحات وإذ العالم لأب لزأن كهن أنكود نوام سبحات لولفو سن أمسن إهما سبحات لمنفس قدوس لزهوت سن أم آريان أمين يبالو ملائكة سماي بچدانك ألو سلسفاك ألو بأمان يلسمو بماريام ولادتي لمننا هر أملاك محرنا يقربها لأملاك ربللنا قومنا صلاتنا سبعنا مسوعاتنا عطانا كل دما تقبللنا تقبلك دما سخات تخبرلو نحنا دما قد كان نريئو لقبرلنا تصوم مزق جابير أملاكنا سخات تريئو ربنا حواريات تقبل كاللهم نحنا دما تقبللنا ربنا حواريات حطوهم زملس كاللهم نحنا دما حطونا ملسلنا نزب علمنا وريد زل حمام زرح أرزم تصوم قبرلنا سق جابير أملاكنا نزب علمنا وريد زل دما استخالة وطلنا فوسا محرت كالا أغلنا تحات تجنق اللهم مو إجابير أملاكنا تسانانا علنا تحات تسفى زقرص اللهم مسخات تسفى خنالنا دكنا دما إجابير أملاكنا حيل هبلنا نعبيتنا دما إجابير أملاكنا تسفى غين قرص امنات وسخنا منفذ قدس قال إيك حيل هبلنا نزانا يفتن أوان إجابير أملاكنا لسخا سقاقرنا نبرلنا نعللو أبيت كامت إنا كلنا عبيتنا نعشتنا نعاخان منخلو نعاخان نزمرلو نعاخان مسجنلو جزي حصرلنا جابير أملاخنا نتوم أبز وان زق جابير أملاخنا
ብዙሓት ኣለዉ ብናብራት ተጨነቑ ደቆም ከኣልዩ ዘይከኣሉ እሞ እግዚኣብሔር ኣምላኽና ንስኻ ቆላሕ በላልና ብሕልፊ ከም ሃገርና ዝመሰለ ድማ ግደፍ ኣብ ገዛ ተዓፅዮም ወፊሮም ውዒሎም ምንድራር ዕለቶም ከምፁ ዘይኽእሉ ብዙሓት ኣለዉ እሞ እግዚኣብሔር ኣምላኽና ነቶም ዘይብሎም ሃበልና ኢድካ ኢድ በረኸት ዘርግሓሎም እግዚኣብሔር ኣምላኽና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲኮ ኣይማቲከ ገብረ ስላሴ ተስፋ ማርያም ጸጋ ዘኣብ ንግስቲ ኣዝየብ ኣብርሃ ጽዮን ትእማር ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናጻናና ዓልና ሕሙማን ፈውሰልና ብስጋ ብነብሲ ተኣስሩ ፍትሓልና ፋሕ ዝበሉ ድማ ኣክበልና ከብትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ትነብር ኣቦና ስምካ ይቀደስ መንግስትኻ ትምጻ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለትን ጌራና ሎም ሃበና ንሕና ዝበድሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ኩሉ ክፋ ንሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከ ኣለኹ ብሕልናኺ ድንግል ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከ ንስኺ ኸ በንስቲ ብረኽቲ ሃጠንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወፈስቲ ደስ ይበልኪ ሓጢኣትና ንኸሓድገልና ነፍቱ ወዲ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚኦ ሰወነ ኮንከነ ሰወነ ኮንከነ ለትውልደ ትውልድ ለትውልደ ትውልድ ሰወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌነ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ
ኩነኔ ከሃቦ ለንጉስ ለንጉስ እግዚኦ ኩነኔ ከሃቦ ለንጉስ ወይምላእ ስብሐቲሁ ኩሎ ምድረ ወይኩን ለይኩን ዘእንበለ ይቁም አድባረ ዘእንበለ ይቁም አድባረ ወይትፈጠር ወይትፈጠር ዓለም ወምድር ዓለም ወምድር ቅድመ ዓለም ወእምቅድመ ዓለም ወእስከ ለዓለም ወእስከ ለዓለም አንተ ክመ አንተ ክመ ስብሐት ለአብ ወወልድ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ዘእንበለ ይቁም አድባረ ወይትፈጠር ዓለም ወምድር ቅድመ ዓለም ወእስከ ለዓለም አንተ ክመ ገነዩ ለእግዚአብሔር ግነዩ ለእግዚአብሔር እስመ ኄር እስመ ኄር ለእግዚአብሔር እስመ ኄር
ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ዘሥጋ ዘሥጋ እስመ ለዓለም ምህረቱ እስመ ለዓለም ምህረቱ ለአምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምህረቱ ግነዮ ለአምላከ ሰማይ ከም ብሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን ኣምላኽናን መድሓናን ኢየሱስ ክርስቶስ ንልመን ኣሎና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክህልወና ንህዝቢ ከዓ ብሓይሊ መላእኽቲ ክሓፅሮ ንልመኖ ኣለና ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ልዩ ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና በሳና ንሕደገልና ካብ ኩሉ ክፋእ ንሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ምሕልናኸ ድንግል ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለኪ ንስኺ ከመ ንስብርኽቲ ፍረ ማኅፀንኩም ብርኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ በዘይቲ ደስ ይበልኪ ሓጢኣትና ንሓድገና ናፈቅዶ ክርስቶስ ምንታና ምሕረት ለምንልና ኣሜን ኦ ንኩሉ እትሕዝ ጎይታ ንውሓተይዚ ዝሓለኻና ንስኻ ኢኻ መምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ እትሕዝ ጎይታ ሩሩሕ መራሒ መልኣካ ስደደልና ከም ቤት ፍቅርኻ ይቕረበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ሌለና ስመ ዝተሰመይ ዓብይ ስምካ ኢልካ ይቕረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ተዘከሮ እግዚኦ ለዳዊት ተዘከረ እግዚኦ ለዳዊት
ወኩሉ ወኩሉ የዋሃቱ የዋሃቱ ተዘክሮ እግዚኦ ለዳዊት ወለኩሉ የዋሃቱ ወበቱ ይፈሪ ቅድሳት እግዚአብሔር ለጽዮን እግዚአብሔር ለጽዮን ወአብደራ ወአብደራ ከመ ትኩኖ ማኅደሮ ከመ ትኩኖ ማኅደሮ ዛቲ ይእቲ ዛቲ ይእቲ ምዕራፍ የለዓለም ምዕራፍ የለዓለም ዝየአሐድር ዝየአሐድር እስመ ኀረይክዋ እስመ ኀረይክዋ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ እስመ እግዚአብሔር ለጽዮን አብደራ ከመ ትኩኖ ማኅደሮ ዛቲ ይእቲ ምዕራፍ የለዓለም ዝየአሐድር እስመ ኀረይክዋ ዘይመውቲ ኣብ ዘይድቅ ትጉህ እዩ ዘይደክም ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽኻ መስግኑን ፈጠርካዮም ሰማያትን ኣብ ምድርን ዘሎም ናባኻ የንቃዕርሩ ኣለዉ ዓለም ዝሓዝካ ጸልዩ ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደልና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ኩሉ ክፋል ሕነና እምበር ኣብ ፈተና ይዘእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕልና ከድንግል ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ረኺኺ ከማህፀንኩም ብረኺቦም ለተጠጋ እግዚአብሔር ምሳኺ ወብዝ ደስ ይበልኪ ሓጢአትና ንኽሓርገልና ነፍሮ ደስ መንታና ምሕረት ለምንልና ኣሜን። ኣምላኽና ኣምላኽ ሓጎስን ደስታን ኢኻ ቶም ሓይሊ ምስጋናኻ ኣድሮ ቤተ መቕደስካ ካባኻ ስርየትን ህይወትን ክልምኑ
أميام زمات الشبوتنا نسمبار بس أم حدا قال لهم نابقوا حتى ما يتصمت لتم كم تعم عذاب كان مخايب صح أملاقنا رأم برايت الرأني بس أنها دل على من أبز متسن كل أنسم كابحت كان خبرين كان مسكين يود خابو خمس كانان نعاتن منفذ كل ማርያም በእንተ ዘተወልደ እምኔሃ መንክር ግርማ ኃይል ልዑል ጸልቶ በከርሳ ውእቱኒ ቅድሳ መንክር ግርማ ኃይል ልዑል ጸልቶ ለሰንበት አቡሃ ለምህረት መንክር ግርማ ኃይል ልዑል ጸለላ አማን መላእክት ይቄ ዮምን ወድሳ ለማርያም በእንተ ዘተወልደ እምኔሃ መንክር ግርማ ኃይል ልዑል ጸለለ ኦረቶ በከርሳ ቅድሳ መንክር ግርማ ኃይል ልዑል ጸለለ እግዚአ ለሰንበት ወአቡሃ ለምህረት መንክር ግርማ ኃይል ልዑል ጸለላ አማን መላእክት ይቄልዋ ሃሌሉያ ሃሌሉያ ዮምን ወድሳ ዮምን ወድሳ ለማርያም
ግርማ ግርማ ኃይለ ልዑልን ጸለላ አማን መላእክት ይኬልዋ ግርማ መላ
ይኬልልዋ መንክር ግርማ ኃይለ ልዑል ጽለላ መንክር ግርማ ኃይለ ልዑል ጽለላ አማን መላእክት ይኬልልዋ አማን መላእክት ይኬልልዋ መንክር ግርማ ኃይለ ልዑል ጽለላ መንክር ግርማ ኃይለ ልዑል ጽለላ አማን መላእክት ይኬልልዋ አማን መላእክት ይኬልም አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት መንክር ግርማ ኃይለ ልዑል ጽለላ መንክር ግርማ ኃይለ ልዑል ጽለላ አማን መላእክት ይኬልልዋ
ጸለላ መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት ይኬልልዋ አማን መላእክት እግዚአብሔር ጸባዖት ይደሎ ስብሐት ወቅዱስ ይደሎ አብ ወወልድ ወመንፈስ ቅዱስ ስብሐት ይደሎ አብ ወወልድ ወመንፈስ ወዘልፈ ለዓለመ ዓለም አሜን። ስብሐት ይደሎ አብ ወወልድ ወመንፈስ ቅዱስ ስብሐት አብ ወወልድ ወመንፈስ
ሰላም ለወልድ ወመንፈስ ቅዱስ አሜን። ሰላም ለወልድ ወመንፈስ ቅዱስ አሜን። ሰላም ለወልድ ወመንፈስ ቅዱስ አሜን።
ኦም ለአብ ወወልድ ወመንፈስ ቅዱስ አሜን። ኦም ለአብ ወወልድ ወመንፈስ ቅዱስ አሜን። ኦም ለአብ ወወልድ ወመንፈስ ቅዱስ አሜን። ኦም ለአብ ወወልድ ወመንፈስ ቅዱስ አሜን። ኦም ለአብ ወወልድ ወመንፈስ ቅዱስ አሜን። ኦም ለአብ ወወልድ ወመንፈስ ቅዱስ አሜን። ኦም ለአብ ወወልድ ወመንፈስ ቅዱስ ኦም ለአብ ወወልድ ወመንፈስ ቅዱስ አሜን። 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 ኦም ለአብ ወወልድ ወመንፈስ ቅዱስ አሜን።
አብ ወወልድ ወመንፈስ ወክል አብ ወወልድ ወመንፈስ ስሙ ሀውየ ፍቁራን እግዚአብሔር ይባርኩም ወያብራሂን ተአልባቢኩም ለሰሚያ ተአምር ያለ እግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ምድራውያን ፈጽሞ ውዳሴ ጸሎታ በረከታ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቴ ወሃይማኖቴ ገብረ ስላሴ ከዛብ ንግስት አዝየ በአብርሃ ጽዮን ትዕማር ወለተ ኢየሱስ ለኩሎም ሰማዕታት ለዓለም ዓለም ቅድመ ተአምር ይትነበብ ወይስሙ ህዝብ በዝነ ልቦና ስሙ በአይዛንክሙ አንብር በልበኩም ያው ክብራ ዳስ ያለ እግዝእትነ ማርያም ዘበዕብራይስጥ ማርያም ብሄል መርህ ለመንግስተ ሰማያት እግዝእትነ ማርያም ነበረት ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ ይበል አዳም ለብእሲቱ አእምሮ ከመትወፅእ እግዝእትነ ማርያም ሀቁ ይሁን ከርሰ ብእሲቱ ይቅርታ ዘይጠውረ ለእበ እግዝእትነ ማርያም ሰበተ ጽሕፈ ኩሎ አይ እዝን ዘይክል ሰሚዖቶ ወአይ ልብ ዘይክል አቅምረቶ ወአይ ህልና ዘይክል ሀልየቶ አብጽሖቶ ዋቱን ሲዘነግረኩም መጠነ ተክለነ እግዝእትነ ማርያም ተነግረትም አዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙኃ አምሳል ወአስተርአየት ወስር ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ አብሃ ያጨምስ መወላዲታ ሐና ለመኑ ተውህቦ ተደንግሎ ህልና ውልደ ሰብ ወለተ ለመላእክት ኢተክሎም ድንጋሌ ህልና እስመ አበሱ በፍትወት ወረዱ ምድረ መዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሀሉነ ነቢር ለሰብእ እንበለ ኃጢአት አልቦ ዘጠረ እሳት ወአልቦ ዘይገብረ ኃጢአት እንበለ እግዝእትነ ማርያም ባህት እግዝእትነ ማርያም ትነጽህ መላእክት እግዝእትነ ማርያም ተአብም ኩለን አንስት እግዝእትነ ማርያም ህልና ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጥቦቶ ለአምላክ በንጽሕና እግዝእትነ ማርያም ኩነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ትግልት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ቅድስት በኩሉ ፍጥረት አክብርዋ ወልደ ቤተ ክርስቲያን
እስመ ይእቲ ቤዛኩሙ ለኃጥአን ወሀቢተ ጸጋ ይእቲ ለዘይት ለአካ ሰናየ መልእክተ ተአመንዋ በኩሉ ልብክሙ እንዘ ይትናፍቁ እስመ ይእቲ መድኃኒትክሙ ወቅድመ ስእላ ስግዱ ሰግድ ለኪ ወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ኖላዊ ኄር ዘበአማን ዘሐሰሶ ለበግዕ ግድፎ ወረከበ ጦረ ዲበ መትከፍቱ ተፈሥሒ እግዝእትየ ማርያም ድንግል ሰብእት ተበትከ ማእሰረ ሔዋን መሐመሚ ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድረ ቅድስት በፀሐይች እግዚአብሔርን ዘይጻን ዲመደመና ብርሆ በአውስቴትች ተፈሥሒ እግዝእትየ ማርያም ድንግል ታስተርአየ እምኔኪ እግዚአብሔር ቃል ዘያድር በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ቃል ይትወለድ እምኔኪ ቃል ዘንሰግድ ለቱ ምስለ አብሆ መንፈስ ቅዱስ ተፈሥሒ እግዝእትየ ማርያም እሙአንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ተወለችዮ ለአማኑኤል ዘአቀመ ማኅተመ ድንግልና ይጀንበለ ሙስናም ድኅረ ልደቱ ሰላም ለኪ እግዝእትየ ማርያም ተወለች አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል ተወለች ንጉሠ እንዘ ይትረኃው እንዘ ይትወለድ አንቀጸ ማኅተመ ድንግልናኪ ወተሰመች እመ ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ምህረተ አበ ፍቅር ወልድኪ ከመ ይስረይ ለነ ኃጣውኢነ ለዓለመ ዓለም አሜን። አመሪሃ ለእግዝእትነ ቅድስት ድንግል በክልኤ ማርያም ወለታ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወስሙ አበውየ ወሃውየ ቅዱሳን ወሄራን እለ ሀለውክሙ በርትዕተ ሃይማኖት ወትምህርተ ሃይማኖት ሐዋርያት ንጹሐን ነገረ ተአምር ዘእግዝእትነ ማርያም ዘከሰተት በእንተ እለ ያሰትቶ ደብረ ጽዮን በእንተ ተአምሪሃ ወሀሎ አሐዱ ብእሲ መነኮስ ዘስሙ ጊዮርጊስ ወእም ወለደ እልዋን ሃይማኖት ወዘሚካኤል ዘነፈቃ ለቤተ ክርስቲያን ቅድስተ ወለወለጠ ትምህርተ ሐዋርያት ወአምፃ ካልእ ትምህርተ በከመ አስረጠ ሰይጣን ውስተ ልቦ ወሶበ አእመረ ንጉሥ ዘንተ ነገረ ገብረ እንግልጋ ምስለ ሰለስቱ ጳጳሳት አባ ሚካኤል ወአባ ገብርኤል ወአባ ዮሐንስ ወተመዋ ላውያን በቃለ መጻሕፍት ወተወገዙ ጳጳሳት በእንተ ደብረ ጽዮን ወእንዘ በሰንበቲሂ ወሶበ ይሃድጎ ከዮም እምትምህርቶሙ ሞቅሃ ንጉሥ ለጊዮርጊስ ውስተ ቤተ መንግሥት ለእመተ መይጠ እምዕልወቶ ያጽድቆ ውእቱሰ ኢሃደገ እከያቲሁ እንዘ ይብል በአፍሁ እትመየጥ መሃሮነ ወእምዝ አዘዝ ወውእቱሰ ኢተመይጠም ልቦ ወሶበሪ እግዚአብሔር ፈታኒ አልባ ዘግሆ ውስተ ቤተ መቁህ ብዙሃ መዋዕለ ወእምዝ ሀዞ ሕማመ ጽኑ እስከ ጼአ ኩሎ ስጋሁ እምድኅረ ዝሃሎም ወቱ ዘኮነ ይጣ ደምርሆቅ ወሶበ ቀርበ ጊዜ ሞቱ ለአክሃቤ አነ ነዳይ ውሃተ ዮሐንስ አቃቢሁ ዘስሙ ቢነብራይ እንዘ ይብል ነአሃቤ በእንተ እግዚአብሔር እስመ ብየ ነገረ ኑዛዜም ቅድመ እሞት ወተጻ ነፍሴ ወሰበ በጻሕኩ ኀቤሁ ወረከብክዎ እንዘ ያቅህሮ ሕማም ወጻዕሮ ሞትህ ወይክህልኩ ቀዊመ እምብዝሃ ኃጢአቱ ወኮነ ከመ ስኩር ወአሐዘኒ በእዴሁ እንዘ ስኩር ወይቤለኒ ነስሐኒ በአባ ዘሚካኤል አቡየ በእከየ ትምህርቱ ተሃጉለ ወአህጐላ ለነፍሴ ወይቤሎ ምንተ ኮንከ ወምንትኑ ዘርኢከ ወይቤለኒ እስመ ይእዜ መጹ ኀቤ ጽልመታ ተገጽ ፍርሃተ ሰብ ወሰዱኒ ወርእዩኮ አህጉረ ብርሃነ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን።
በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ያሉ ለኩልነ ሕዝብ ሃሌሉያ በሳይለ ምሕረትኪ ናዛዚትነ ማሕዘን መዋልኪ ተጸውረ ኦ ማርያም በእጀ ጸሎት ወዕጣን ለናዘዞትነኒ ውስተ ዝመካን ወላዲተ አምላክ በይነዛ አቅረብኩ ለኪ እትትሙ ለነዳይ ብእሲ ወለዘረከቦ መንዳቤ ከፈት ኢሳያስ ባትለች ማርያም ህልቆ መላይ ዛርያ ባትለች ህልቆ ማርያም ጻድቃን ዘገዳ ባትለች ማርያም ህልቆ ርደቱ ለዝና ባትለች ማርያም ባት ይደሉ ለታምርትዮ ለታምርትዮ ወታምርት ወታምርኪ ተበሳ ተበሳ ኩሉ ኩሉ ዓለም ዓለም ይቀደስ ስምከ እንጀራና ሎሚ ሀበና ንሕና ንዝበደሉና በደሎን ከምዝ በሳና ሕደገልና ካብ ኩሉ ሓይልን ክብርን ናይ ቅዱስ ገብርኤል መልአክ ሰላም ድንግል እግዚአብሔር ጌታ ሰራዊት ሰላም ለካል ፈርሶውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳ ናኸሓድገልና ናብ ፍቁር አንሰ አድነነ ሚካኤል ረዳነ አርጅጎ ዮሐነ ወይምስተ ምነገነቱ ዘሄዶ ለአዳም ዳነከ ይባል መከራ መግቦ ማንዘለትዋነ ሰሃራ ድርዶስ ተደንባግላቤከ ደማዊ ደብተራ ባለው ኤልያስ ወዝ አለነ ሚካኤል መንበሩ ለሉ
ሰማያት ነበር ኃይልን ክብርን ተኻበነ ተብረኽቲ ኸይባ ኢየሱስ ክርስቶስ መስህብ ለዘይፀውዕ ውስተ ሕይወት ለዘይበሎም ኢየሱስ ክርስቶስ ከመ ይባርኩነ ይፈኑ አርዳኦ ለጠባይነ ሕዝቦ ወልታውነ ሲኦ ኢየሱስ ክርስቶስ ሲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይን ጎበሁ አነ ቤተ መራሁ ውስተ ደብተራሁ አመ ይትጋብኦ ለመሳስር ጓናራሁ ለጥብሃ ስጋ ከንስ ወለነቃ ደም ከነው ኢየሱስ ክርስቶስ ላይ ከንትመነይ ከመንራዮ ውስተ ሲያል ሱራቢ ለስለደነደዮ በህማማትጋ አምላካዊ ለቁስ ለጥብሃ ስጋከ ከንስ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይለ ዘአጽብዖ አይሁዳዊ ካህዲያ ምን ሥላሴ ዘአልቦ ይተወልደ ማርያም ይበለክመቦ አይኩራት ዓለም ዘይሁድ ከመ ከልብ ሪቦ መጽለ ቆንኖም ስለ ደሞ ገቦ አይጋር አማጠንቆ ነፍሴ ውስተደቀ ኢየሱስ ክርስቶስ ዚአሰማት ወምይትዋቀሶ በእንቲአየ ተቆሮትከ በበት ወተሰይጦትከ ከመ ገበዳት ሩር ሃሌሉያ ኢየሱስ አድኅነኒ ታብሎ ሥጋወነ በአፈ ኩሉ ውዱ ስብሐት ለከ ኢየሱስ ለሩቃን ስብሐት ለከ ዳሴ ሥጋወነ ስብሐት ለከ ዘይትሰ አርንጎ ስብሐት ለከ ኢየሱስ ቃል አብ ቅዱስ
ሰማያት ነበር አቦና ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ኣብ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና ሕደገልና ባድሕነና እምበራ ፈተና ይዘትወና ናይ ቅዱስ ገብርኤል መልአክ ሰላምታ ሰላም ሰላም ወነ ትብረኽቲ ይኽፈር ጋድና ንሓድጋና ናፈሮ ወዴስ ክርስቶስ ኦ እግዝእትየ ማርያም መላእክት ይሴብሖኪ ይባርያም ወበምድረ ደቂቀ አዳም ዓለመ ዓለም አሜን። ጸሎታ ለማርያም ወሰላም ወልዳ ሃሌሉያ ተሳለኒ እግዚኦ ተሳለኒ መጃከ ተወከለት ነፍሴ ስብሐት ወውዳሴ አይደም ነፍሳት አክብርቲከ ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓልፍ ኣብ ኩሉ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትህን ሓይልን ዘላለም ናትካ እዩ ናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ምሕልናኸ ድንግል ኸባነ ትብረኽቲ ቆምነ ተጸጋ ረኺቦ ፍስሕ ደስ ይበልኪ ሃሌሉያ ወስረይላቲ ለነፍስየ አበስኩ ለከ ስብሐት ወውዳሴ
አኒቃለከ ነፍስ ሐሰሰትከ ንገጸከ ዋስነ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍሲ ሐሰሰት ያከ ሃሌሉያ ንገ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍሲ ሐሰሰት ያከ ስብሐት ወውዳሴ አይረን ነፍሳቲከ ወአይማቲከ ሰማያት የነበረ አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳና ሕደገል ካብ ኩሉ ክፋ ድሕነና እምበራ ፈተና ዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ለኩም ድንግል ብዝጋሁን ድንግል ኢኻ እግዚአብሔር ጎይታ ሰራዊት ሰላም ለኪ ተኻበነ ትብረኽቲ ኢኺ ፍረማህተንኩም ብሩኺ ወምዘጸጋ ተኺ ወብስደስ ኃጢአትና ንሓር ገልና ነፈር ወዴት ክርስቶስ ምንታና ምሕረት ለመንልና አሜን። ሰባት ፈላሙ በእንተ
ለነፍሳት አክብርቲከ ወአእማቲከ መሐረዮ ለነፍሳት አክብርቲከ መሐረዮ ተስሃለ ለነፍሳት አክብርቲከ ወአእማቲከ ሁለት በዚያቤት ተናና ካን ማልደካና ነፍሳ አካድማ ለነፍሳት አክብርቲከ ወአእማቲከ መሐረዮ ለነፍሳት አክብርቲከ ወአእማቲከ መሐረዮ ተስሃለ ለነፍሳት አክብርቲከ ወአእማቲከ ገድ ነፍሳ ጊዜ አያት መንግስት እግዚኦ ለነፍሳት አክብርቲከ ወአእማቲከ እግዚኦ ለነፍሳት አክብርቲከ ወአእማቲከ መሐረዮ ተስሃለ ለነፍሳት አክብርቲከ አብለብስ ይሰምዖ ዓይነት ክትብ ከለኻ እና ሰብአ ሙፈና ሙፈና ክርስቶስ አትወ ሰላም አብ ያላ
ስሉስ ቅዱስ ጸጋ ዝተመላእኮ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ቸር ምሳኺ ተምንና ንአብ ንወልድን መንፈስ ቅዱስ ተሳለነ ሰላም ለኩልክሙ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ ንስኻትኩም ትሪእዎ ዘለኹም ክሪብ ብዙሓት ነቢያትን ጻድቃን እንደለይ ግና ካይራዩን ንስኻትኩም ሰምዖሎም ክሰምዑ ክነኹ ኣይሰምዑናታኩም ግና ርእያ ዘሎ ዓይንትኹም ዘሎ ኣዛንኩም ምጽኣት እዮም ዘሎ ከም ንኣና እውን ከምኣታቶም ቃል ቅዱስ ወንጌልካ ሰምዐን ክንጸርሕን ቅዱሳን ብቕዓት ክበረና ተስፋ አረባለ It's all
ወተቃወም ነገሥ በየማንከ ባልባሰ ወርቅ እቶከ ለክብርከ ወተቃወም ንግሥ በየማንከ ባልባሰ ወርቅ እቶከ ክብርከ ወተቃወም ማቴዎስ ወልደ ለከ ክርስቶስ እግዚእ አምላክየ ኩሎ ጊዜ ይምሐረና
ሰማያት ሰማያት እግዚአብሔር ቆይታ እንጥልቁን እኔ ኦፊክ السماوات قريبا من تنسحون ማቴዎስ 18 ክሳብ 100 ልደት ኢየሱስ ክርስቶስ ከምዚ እዩ ማርያም ንዮሴፍ ተሓፅያ ኸላ ኣይተራኸቡ መንፈስ ቅዱስ ፀኒሳ ተረኽበ ዮሴፍ ሕፅያ ጻድቕ ሰብ ኣይነበረ እሞ ብሕቡእ ክሓድጋ ሓሰበ እምበር ክገልፅ ኣይፈተወ ንሱ እዚ ክሓስብ ከሎ እነሆ መልኣክ እግዚኣብሔር ሕልሚ ተራእዮ ከምዚ ኢሉ ዮሴፍ ወዲ ዳዊት ሕፅይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳድ ኣይትፍራሕ ወዲ ክትወልድ እያ ንሳ ከዓ ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክሰምዮ ኢኻ ዝኩሉ እቲ እግዚኣብሔር ነቢይ ተዛረቦ ክፍፀም ኮነ ከምዚ ዝብል ንሆ ድንግል ክትፀንስ ወዲ እውን ክትወልድ እያ ስሙ ከዓ ኣማኒኤል ክብልዎ እዮም ትርጉሙ ኣምላኽ ምሳና እዩ ዮሴፍ ካብ ድቃሱ ተንሲኡ መልኣክ እግዚኣብሔር ከም ዝኣዘዞ ገበረ ንማርያም ሕፅይት ወሰዳ በኽሪ ወዳ ክሳዕ እትወልድ ከዓ ኣይፈለጣን ስሙ ድማ ኢየሱስ ሰመዮ ማይን ምድርን ክሓልፍ እዩ ቃለይ Hallelujah. ወድ እሳ ማርያም በዘተወልድ እምኔሃ መንክር ግርማ ኃይለ ልዑል ጸለልሃ ጾረቶ በከርሳ ውእቱኒ ቅድሳ መንክር ግርማ ኃይለ ልዑል ጸለልሃ እግዚአ ለሰንበት ወአቡሃ ለምሕረት መንክር ግርማ ኃይለ ልዑል ጸለልሃ አማን መላእክት ይኬልህልዋ ተሳሃልከ እግዚኦ ምድረከ
አረፍተ ዘኦሪት ወዘነብያት አሰርቶ ቃላት እለ ተጽፋ በምቋመ ሰባት ሃሌሉያ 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 ሰአሊ ለነ ማርያም እንተ ተሰምዕት አንቀጸ ስብሐት ሰአሊ ለነ ማርያም ሰንበተ ክርስቲያን ተስፋከ ወፃን እንተ በአማን ንጹሕ ዝናብ ሊባኖስ ስንመጠና ሰላም ከም ዝሕዘርካ ሰላም እግዚአብሔር አምላክና ጠሜም ማያት ነበር አቦና ናበልና ጽዋዕካ አይ ቅድስ ተኻትምታ ከምታ ኣብ ሰማይ ንዕለት እንጀራና ለማሃበና ንሕና ንዝበደሉና በደሎም መንግስትን ሓይልን ክብርን ዘለ ካሁን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስተኸበ ወምለ ተጸጋ እግዚአብሔር ምሳኺ
በስመ አብ ወወልድ አምላክ አሜን። ኣተሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነዚ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ዕፅይቱ ንመርዓዊኣ ማዕፅ ዝምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክምገቡን ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝገበረና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹኖ ኣሜን። ናይ ንስሓ ጸሎት። ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ዓኻ ክበካ ኣብ ምድሪ ዝኣሰርካ ኣብ ሰማይ ተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን ይበልካዮ። ንስኻ ባረትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወጡን ኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻ እውን ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትካ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓድዎም እንተማሕፀኖም ሓጢኣተኛ በደለኛን ዝኾንኩ ናይ ባሪኻ ፍትሓኒ። ኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወጡን ኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ትበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ኩሎም ሰብኡትን ኣንስትን ባሮትካ እውን በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ተበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወፃና ንግበረና ንኩሉ ዝኾኑ ብትሓዮም ገልጋሊ ኢኹም ብትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሩ ንብፁዕ ጳጳስና ኣባ መቃርዮስ ዘክሩ ኣምላኽና ነዊሕ ዘመናትን ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ጎይታ ንመፍቀረት ሃገራትን መማሓደርትን ሓትስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ቀሳውስትን ዲያቆናትን ኣግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ቆይሞም ዝኳን ኩሎም ክርስቶስ ዘክር ብእምነት ክርስቶስ ኣጽናዕዮም። ሳታ ኣግብርቲከ ዋይማቲከ ገብረ ስላሴ ተስፋ ማርያም ጸጋ ዘኣብ ተኣዜብ ኣብርሃ ጽዮን ትማር ወለተ ኢየሱስ ወለተ ሊባኖስ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ዝናድሕነና ክሕደትን ርክሰትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ኦ ጎይታ ፈቃድካን ድሌትካን ኩሉ ሰዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዕ ንዘለኣለም ዓለም አሜን።
ሕያብ ዘይብሉ ብዙሕ ምሕረት ማንና ተቐበል ታና ኣገልግሎትካ ዝተሰርዐት ምስጢር ቃል ነብብን ብቕዓት ግበረን ብርሃን ጎይትነትካ ብርሃን ዘይኽእሉ ዘጥፍእ ንሱ እዩ እቲ ልባትና ፍልጠት ኣፍርና እውን ካብኡ ከይነገር ምስጢር ብስሓት ምንት ርሕቕ ታን ነፍስን ስጋ عن عبية كبر أمين قل علق جابير أملاخنا نمدحنا نزعبي مستير زي بقعة نسخة يا أفرد خير نباء مسقانا وهب مدهاني تطقع وإذا أمهانا أبقى الميخ نزب خاب مخنيات حاتي باي باي بحات باري مخنيات أبسايا يتحدق المسقانا تنعات لو من كل ساعة نزل ألم ألم آمين هاليو ليا أنس ببزح بمفراك أبدراش مقدس كحسك كدي أقويتاي نلقى سلسة مع خان بملء لبيك جزاء أنا كاتب بس يبلون سمع ذات نزق أو بس هي انتهني باري أخا بعد أمل خاد حنني ما يحب استهاب كيوم كويتا مسوي خادم ما أود له مسوات سوا خلول بل كله زي تقبأ خيط واحد من تخنب كل زمن هوتي حرت كايس عبني أو كويتا أدحن كويتا كان نابن ولدن منفس قدس
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽልለላን ዝቅድሰላን እዛ ዕለት እዚኣ ክንደይ ተፍርህ እያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩ ሁሉ ተገብራ ለጽድቅ ታደጉ ወዘያቅሰን በልፈላሲ ዘገባ ሀበ እግዚአብሔር ወሎ ዘገብራ ተደቁቶ ዘያከፍ ፈጽሞ ጸሎተ ቅዳሴ ውስተ ሥጋ ወመንፈስ ማርያት ልሶ አንዴ ውእቱ በሰበ ወርቅ ተውስቴታ መና ህብስት ዘውረደ ሰማያት ኩሉ ዓለም ጎይታ ነዚ ቁርባን እዚ ናኻ ንዝቐረቡ ንምንቶም ዘምፅን ዘክርን ኩሎም ኣብ ሰማያት ዘሎ ዓስቦም ሃቦም ዝበለፀ ድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃም ከም ተቐበልካ ታብለቱን ክልተ ሳንቲም ከም ተቐበልካ ከምኡ ብዙሕን ውሑድን ሕቡእን ግንን ዝኾነ ናይ ባሮትካ ኣምሃኦም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዙ ንዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ሃበይ ኣይትምለስ ተቆጢዕኻ ድማ ካብ ባርያኻ ኣይትበለ ረዳእ ኩነና ኣይትግደፈና ኣምላኸይን መድሓኒን ኢኻ እሞ ሸለላ ኣይትበለኒ ኣብ ሎጅዮስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦስ ፓልማመንጦን አላቲነን አሜን ክርስቶስ አምላኽና እዚ ሕብስ እዚ ንስርየት ሓጢአት እዙኻ ምእንቲ ትኸውን ብሓቂ ብየማን ካዕተብ ብኢድካ እምባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስርየት ሓጢአት ህዝብኻ ይኹን ክርስቶስ ሊቀ ካህናት ዮሴፍን ኒቆዲሞስን ክፍትወፍታን ብሽቱን ከም ዝጎነዝኻ እሞ ከም ዝሰመርካሎም ከምኡ ስመረልና አሜን ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕብየት ዝቕብል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንናሃብ ውሽጢ መርከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቕደስ 2 ሳንቲም ከም መበለት ዝተቐበልካ ከምኡ ንቅዱስምካ ዘቐረቦ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢአት ይኹን በዛ ዓለም እዝን ብዝመፅን ሰናይ ወገፍ ደየሎምን ኩሉ ሰዓን ዘለዓለም ዓለም አሜን
አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊና ምፀውዖኻ ናብ መርዓ ዝኸድካ እሞ ዝባረኻሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮን ፀሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኑ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ንዘለዓለመ ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጥሁን ጥዑምን በረኸትን ይኹን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ቅዱስ እዩ። ዘላለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለመ ዓለም አሜን። ኣቦታተይን ኣሕዋተይን ምንታይ ምንቲ ዝመስዋዕት ዝንጸልዩ እግዚአብሔር ዝለመኻዮ ኩሉ ይስማዓኻ። ናይቲ በኵር ክርስቶስ ካህናት ዝኾኑ መልከ ጸደቅን አሮንን ካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል። አቡነ ዘበሰማያት ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ይኹን። ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በሳና ሕደገል ተኸፋ ድሕነና ናብ ፈተና ይተእትወና ዓለምናትካ ኦ እግዝእትየ ቅዱስ ገብርኤል መልአክ ናኺ ድንግል ካኸውን ኣምለካል ኣብ እንስቲ ብርኽ ኦ ምልእተ ጸጋ ኦ ፍስሕ ደስ ኢየሱስ ክርስቶስ ኦ ኣቦይ ቀሲስ ጸሎትካ ቅዱስ ዘክረኒ። እግዚአብሔር ንኽነትካ ቁርባንካን ብወጽ ይቀበለልካ። ኦ ጎይታን ኦ ጎይታ ዘለናዮ ብፍርሃት እግዚአብሔር ደው ንበል።
ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ እዝየኒ ወለዓለመ ዓለም አሜን። ሰላም ለኩልክሙ ለገባር የሰናያተላ ኤልየነ እግዚአብሔር ማሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡነ ጎይታናን አምላኽናን መድኃኒናን ኢየሱስ ክርስቶስ ለና ሰዊርና ረዲእና قريبنا تقبلنا كما عقبنا ناطعنا تبدا ساعة زياونا بتحنا بس قدس على الزيان كل زمان هوتنا بفصم سلام كحلونا هذه كله እግዚአብሔር ኩሉ ተሳቦኑ ቆይታና አምላክና መድኃኒናን ኢየሱስ ክርስቶስ ኩሉ ግብር ምን ኩሉ ግብር ውጭ ኩሉ ተካለና ስለ ሰወርካና ተዳኻና አላኻና ናባኻውን ስለ ዘቅረብካና ዘተቀበልካና ዘቀብካና ዘጽናዕካና ተሳሳዓውን ስለ ዘብጣኻና መስግነካለና ዋሰብኩ ከመሃረነ እግዚአብሔር ወይሳ እግዚአብሔር ምእንቲ ክምሕረና ይቕረ ክብለል ይብሰና
ባል ላይሶን ኦ መፍቀር ሰብ ስለዚህ ንልምነካ ኣለና ካብ ምሕረትካ እውን ይደልለና ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንዓኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡን ግዱ ሰይጣንን ንኽርኽባ ሰባትን ምልዓል ፀላእን ወጎይታ ካባያ አሜን። ካብ ኩሉ ህዝብኻ እውን ኣርሕቕ ካብ ዙርያ ቅዱስ ታቦት እውን ተሓይሽን ኩሉ ነገር ኣዘልና ዘመንን ዕንቅርቤትን ኩሉ ሓይል ፀላእ ክንረግፅ ስልጣን ዝሃብካና ኩሉ ክፋ ድሕነና ባልሃና እምበራ ፈተና ይተትወና ሓደ ወድኻ ቤታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታ ምሳብ መሕበይብን ዝኾነ መንፈስ ቅዱስ ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። አሜን። ኦ ተሳሃለ አድ يخبر فأنت أملك كل منبسك نبرز زي كل مسوات إذا حبست كلاتنا معرم حوي مزخنا أو يسيف العالم عالم آمين እግዚአብሔር عين زادية صلو أحدكم لهم حتى تقدس مطعن بسرعة سلطان
أنت ذنب كم زغنكو أسوي أنا مع من تل نابس عتات بت حاتيات ناصريتها بيتا لا تعقل قص عادي أبرح بس عنك أنت فقرة خبر محرتني من كل ساعة करना लिमना लोना या फिर आप कुल कराना बस उनसे क्या से लिम अतम से अतम से बेटे क्रिस्टियाना गिल गिल ने चिल्ता तगा तखबोम तमो लोना फिरना हेबो إذا إمنتهم ترى لا تدي إما أنا أنك سمع عجز أقل بلتاتين خير ولدنا والدين كونوا أنا بنزهنا خوينهم كحلو جابي جابي سنا يعدلين حاجة سيخ أبمو ألو بزح سلام كبو من تمفكر أملاخ مرح قرنا كبون كبو من تمكون نفس وكبز تعمو شون دل من قد يمانك مرحومنا محضر يوم بسلام انت ناي على توسيتا يوم كبو أتنسوا تسيوم خراقا قوم من حزنات قهيات فتحم من توسرات نلم إنا بحاقرهم كمل تسين قنعت مقات أمام تتسد سبات نلم قلتوف فوتهم حرتون تقون كل أخلهم انت عرفت بوتا خبهم انت تمام تسيد سبات نلم بدلهم كي حسب خاقوا تعاون محرت تملسوا عرفت خبهم انت تبدلوا أبوتاتنا أخواتنا نحتنا قالونا كابير جنا ما بنا مدري إنه بار من فتح
እንስለብና ፀጉዕ ክንዓቢ ዓብን ክንምካሕ መሰረት ነቢያትን ሃዋርያትን ክንነት ጸሎትና ሰምዒ ተዛለን ሰላም ለኩልክሙ ወመንፈስ ቅዱስ ዘሰለስቱ አሐዱ ወመንፈስ ቅዱስ ዘሰለስቱ አሐዱ ክርስቶስ አቡነ ሰማያዊ
ወመንፈስከ ቅዱስ አየዊ እስመ መጻእከ ወዳንከነ መልአክና ባትዮ ኣብ ቅድሚያ ኢሎም ንተጸጋ እግዚአብሔር ምሳኺ በነስብ ርክቲኺ እርሱ ኃጢአትና ከዓድገልና ወክብ በስሉስ ቅዱስ ይደሎም ላውሎ መንፈስ ቅዱስ አበው ህሎ መንፈስ ቅዱስ ወደ ክለ ጊዜ ዘልፈን ለዓለም ወለዓለም ዓለም አሜን። ስብሐት ወክብ ሁሉም ለአብ ወወልድ ወመንፈስ አበው ህሎ መንፈስ ቅዱስ አሜን። ስብሐት ወክብ ሁሉም ለአብ ወወልድ ወመንፈስ ቅዱስ አበው ህሎ መንፈስ ቅዱስ አሜን። ስብሐት ወክብ ሁሉም ለአብ ወወልድ ወመንፈስ ቅዱስ አበው ህሎ መንፈስ ቅዱስ አሜን። አበይ ቅዱስ ቅዱስ እግዚአብሔር ጸዋት ስብሐት ወክብ ለስሉስ ሁሉም ለአብ ወወልድ ወመንፈስ ቅዱስ አበው ህሎ መንፈስ ቅዱስ ወደ ኩለ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብ ሁሉም ለአብ ወወልድ ወመንፈስ ቅዱስ አበው ህሎ መንፈስ ቅዱስ አሜን። ስብሐት ወክብ ሁሉም ለአብ ወወልድ ወመንፈስ ቅዱስ አበው ህሎ መንፈስ ቅዱስ ወደ አሜን። ስብሐት ወክብ ሁሉም ለአብ ወወልድ ወመንፈስ አበው ህሎ ቅዱስ መንፈስ ቅዱስ ወደ አሜን። አምላክ ድንግል ማርያም ውላዱ እዚያ ሐዋርያ ጳውሎስ أنا جنا
ወራሲ ብዘመን ቁልዕነቱ ከሎ ጎይታ ኩሉ ክንሱ ኣቦ ዝመደበሉ ግዜ መገብትን እዩ እምበር ንሱን ባርያን በበይኑ የብሎምን። ከምኡውን ንሕና ኣብ ነት ባሮት ኮይንና ነበርና። ብልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውፆም ንሕና እውን ውልድነት ምእንቲ ክንረክብ ነዚ ካብ ሕጊ ዝኾነ ወዱ ለኣኾ። ኮንኩም ከዓ ላኽ ነቲ መንፈስ ወዱ ኣብ ልብና ለኣኾ። ደጊም ብድሕሪዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ግና ኸበቲ ግዜቲ ኣምላኽ ፈለጥኩምዎ ከለኹም ባሮትቶም ካብ ባህሪኦም ኣማልኽቲ ዝኾኑ ኮይንኩም ነበርኩም። ከዓ ንኣምላኽ ምስ ፈለጥኩሞ ምናዳ እውን ንሱ ከመይ ኢልኩም ናብቲ ሕማቕን ድኻን ምህሮ ቁልዕነት ከም ተመላለሱ ኣለኹም። ብሓድሽ እውን ካብ መጀመርታ ሒዝኩም ባሮት ክትኮኑ ትደልዩ ኣለኹም። መዓልትን ኣዋርሕን ግዜታትን ዓመታትን ትሕልፉ ኣለኹም። ንስኻትኩም ናልባሽ ንኽኸውን ኢኹም ኣብ በረኸት ጽዮን ቅድስት ኣብ ርእስና ኣብ ርእስኹም ፈዋስየ ዶያን ዘነሳይ አክሊለ ስአል ወጸልይ በእንቲአነ ያድህን ነፍሳቲነ በብጣሳይ በምህረቱ በእንተ ስሙ ተሳለነ ሰላም ለኩልክሙ ምስለ መንፈስከ
እንስኡ ለጸሎት ሰላም ለኩልክሙ ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብሪ ሃዋርያት እዩ ረኸቶም ረድኤቶም ህዝበ ክርስቲያን ትእማር ወለተ ኢየሱስ ቶም ሰማዕታት ኤርትራ ደብረ ዘይቲ ዝበሃል ንኢየሩሳሌም ከዓ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ሰው ከዓ ናብታ ደርቢ ደየቡ ዮሐንስን ፊልጶስን ቶማስን በርተሎሜዎስን ይሁዳ ወዲ ያዕቆብን ብሓንሳ ነበሩ እዚኣቶም ኩሎም ምስ ሓያል ኣንስትን ማርያም ኣደ ኢየሱስን ምስ ኣባቱን የብከሩ ሓቢሮም ይጽልዩ እግዚአብሔር ቃል ተለዓል በዚሑ ተወሰኸ ጎይታና ኢየሱስ ክርስቶስ በዚሑ ቅዱስ አምላክ አባዜ ኩሉ ቅዱስ ወልድ ዋህድ አንተ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጫኸ ወይም በቃ ዓዳሊኻ ዘውረድካሉ ጎይታ ከምኡ መስዋዕትናን ዝማዛዕታን ዝተቀበል ኣብ ክንዱ ድማ ብዝሰሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩጠን ሓጢኣትና ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ጥህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ሓቂ ምንጽህ ኮይና ብደስታን ብሓጎስን ከነገልግል ኣብቃዓና ተሳለነ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ብእግዚአብሔር መጽናፋዊ ብእግዚአብሔር ድማ ቅንዕቲ ዝኾነ ብሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነ ክራ ድሕነት ተልኪ ክብሪ ዝተመላኸ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ላዕልና ፍቅሪ ወዲ ሓድገልና ብሓቂ ናይ ብርሃን ዝኾነ ክርስቶስ ኣምላኽና ዝወለድክ ኦ ንጽሕቲ ድንግል ነፍሳትና ኦ ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ኣብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ካትና ምንቲ ክሓድገልና ክዝክርና ዘውእቱ ግዜ ባርኮት ወዝውእቱ ጌታን ሆይ ዘሰበቱ ለመድኃኒነ ክርስቶስ አዝም ኩሉ ዳን እዶም ጻዳ ፍረት ኢየሱስ ክርስቶስ ንወለድ ወለይከብትዛላልዩ ከመይሰይለን ሃጣዊነ
ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል መውቱ ዘይቀብ ነገሥት ማርያም ስመዘውዘ ገዛ ዘይትሌ ዓለም ኩሉ ጣኔ ዘገምንያ ሕግ ለሙሴ ወክህነት ለአሮን ተሁቦ ዕጣን ሮየል ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህነ በማእከላ ያድርግ ዕጣነ ኡርኤል ይሰግዱ ሎቱ ወኪሩቤል ሲያብብዎ ይጠሩ ዘይብሉ ቅዱስ እግዚአብሔር ላፍ ወግቡር በሰረመዋት ገዋዳንቅን ተዛለን ማርያም ዘተወልደው ጌታ ይፈረደና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አቤዳን መሰተም ከእንጨት መሰብሰብ ጌታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አብሳሳይ መዓልቲ ከሙታን ተበሊተን ስጋናናርገ በማናሙት ተቀመጠ ሕያዋንን ሙታን በርገ በሐዲስ መጽኡ ጌታ ይቀርበለልና ምስጋናን መንፈስ ቅዱስ ዘመን ኩሉ ሰዓት ዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ሕያው ተሳሃለነ ጸጋ እግዚአብሔር ያሉ ምስለ ኩልከ ምስለ መንፈስከ ሰብሖ ለአምላክ ርቱዕ ይደሉ አጽንዑ ህልና ልብከ አቡነ ዘበሰማያት አቡነ
እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውጣእኻና ዘይርከብ ብርሃንካ ኣጠገኻና እቶም በኣኻና ኣመን ካብ ማእሰር ዝፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይራቕ መሳእቶም ዝነብር ታ ብምፍርሃን ብምርዓድ ንትልሞም ዘይጥነን ካብ ኩሉ ዝበለጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጡ ብዘይምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ዝነብር ሊቃነ መላእኽቲ ምስጋና ጎይታ ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንዕ ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ሰመናና ስምዓን ፍታም ገለጽካ ፈጠርካ ኩሉ ገጽ ዓለም ፈጠርካ ዓለም ሰላኸ ዝህላው የዚ ዘይበርስን ዘይመርን እዩ ይረአ መንፈሲ ነዘበስ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕ ገበርካና ኣብ ሰብ መራሕቲ ክኾኑ እቶም በኣኻ ዝኣምነ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጠላት መንፈስ ክንረግፅ ዝሃብካና ዘይፍታሕ ክንፈልና ኣብ ማእኸልና ኮንካ ድማ ዓረግካና ጎይታ ነቶም ዝልምነኻ ስምዓ እዮም ጎይታ እዞም ልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ፀናዕ ተኽታማትካ ተቐበል ያት ንዝረኸሱ ምሕረትካ ንዓያሹ ኣለ ብምጥፋት መለሳ ቤት ማእሰርን ዘለውና ድሕነ ጎይታና ኣምላኽና ብሩኽ መንግስትናትካ እሞ ኩልና ድማ ፀቅዑ ክነና ስመለከ ዮ ኣምላከነ መንግስተ ብሩኽ እንበልዎ መላእክተ ሰማይ ሰላም ዝሕደረ ሰላም ሓዘኑ ፀናንዓልና ንዝሞቱ መንግስት ከርና ክልል ተግሪ ማሕፀር መንፈስ ዓለም ምብለታ ኢድካ ኢድም እግዚአብሔር አምላክና ነብሳት አግብር ተከዋይ ማቲከ ገብረ ስላሴ ወለተ ኢየሱስ ወለተ ሊባኖስ ነብስ ኩሎም ሐዋርያት ማርካም ጸሎት ኣብ ሰማያት ነብር አቦና ነብና ጽዋዕ ከነ ሰማያት ነብር አቦና ይቀደስ አድንታ ታምጣ ማምብሪው ናን ዝበደሉና በደሎም ከም ዝሓደግና ተዋዕተና ድንግል ይኺ ኣደግያ ጎይታ ሰራዊት ሰላም ለፍልኹ
ጸጋ ዘተመላኺ ኦ ድንግል ማርያም ደስ ይበልክ ደስ ይበልክ ደስ ይበልክ ወድኸ ጸልና ለምልና አብን ወልድን መንፈስ ቅዱስን ክብር ምስጋና ንግባ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረአዩን እዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኻ አይሰምዑን ንዓናን ጐይታ ከምታ ንሳቶም ሰምዖ ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጌታ ካባኻ ንደልዮ ክንረክብ ኣብ ንጽልየሉን ንምለንን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር አምላኽና ብሞት ንዝቐደመና አዕርፎም ንዝሓመሞም ብቕልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን ወልደ ጽዮን ትንትን
ተወልደ ውስቴታ ውእቱ ሎልዛ እምነ ጽዮን ይብልሰ ወብእሲተ ወልደ ውእዜታ ወውእቱ ሎል አረራ ኩሉ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን መስግንዎ በብዙ ጊዜ በብዙ ሰዓት ተገልግሉ መላእክቲ ሕብረን ዘለዎ ይግበረልና ከምኡን ኩሉ ሰዓት ንዘላለም ዓለም አሜን። እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጥኻ ዘሎ ኩሉ ደውየን ኩሉ ሕማምን ክሕዊን ካብ ዓለም ቀዲሙ ዝነበረ ሕሙም ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ክንሰርሕን ዝበቕዓና ግበርና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍራፍ ሂወትና ክፈሪ ባርኻና ናይ ህዝብኻ በሳኻ ትሓድግ ንመንግስተ ሰማያት እውን ተዳልና ክንከውን ዝሓዘ እግዚአብሔር ኣብ ብሩኽ እዩ አብ አመስግኑ ወልድ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ እዩ ወልድ አመስግኑ ጰራቅሊጦስ መንፈስ ቅዱስ ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቅዱስ ዜና በእግዚእነ መድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ገዚአነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ዘለሊከ አቅረብከነ ስብሐት ለከ
ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ትንጌራና ሎ ማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ኩሉ ክባል ሕነና በራ ፈተና ይተትወና መንግስትን ሓይልን ክብርን ማርያም ቅዱስ ገብርኤል ሰላም ለክለኹም ሕልና ድንግል እግዚአብሔር ጎይታ ሰራዊት ሰላም ለክለኹም ንስኺ ኸ በነፍሲ ብርኽቲ ፍረ ማኅፀንኩም ተጠገር መሳኺኡ ወበዘተ ደስ ይበልክ ያድና ንሓድገልና ናፈሮ ደስ ክርስቶስ ምንታና ወንጌል መንግሥተ ሰማያት ተነስሑ ድዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣለና ኢሎም መለሱሉ። ንሱ ግና መሊሱ በሎም ክፉኡን ዘማውን ወለዶ ትምህርቲ ይደሊ ብዘይ ትምህርቲ ነቢይ ዮናስ ድማ ካልእ ትምህርቲ ኣይወሃቦን። ዮናስ ኣብ ከብዲ ዓብዪ ዓሳ 3 መዓልትን 3 ለይትን ገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክነብር እዩ። እብነ ነውየ ብስብከት ዮናስ ተነሲሖም እዮም እሞ መዓልቲ ፍርዲ ምስ ዝወለዶ እዚ ክትንስኡን ክኹንንዎን እዮም። ንሆ ካብ ዮናስ ዝዓቢ ኣብዝሎ ንግስቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መፂኣ ነበረት እሞ መዓልቲ ፍርዲ ምስ ዝወለዶ እዚ ክትንስእን ክትኩንን እያ። እንሆ ካብ ሰሎሞን ዝዓቢ ኣብዝሎ ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ኣብ ኣጻምእ ቦታ ይኾልል ኣይረክብን ድማ ሽዑ ናብታ ዝወፃኹላ ቤተይ ደኣ ክምለስ ይብል ምስ መፀ ጥራያ ተኾስቲራ ተሰሊማ ይረኽባ ድሕርቲ ይኸይድ ካብኡ ዝገዱ 7 ካልኦት መናፍስቲ ሒዙ ይመጽእ ኣትዮም ከዓ ኣብኣ ይነብሩ ነቲ ሰብቲ ካብ መጀመርትኡ እቲ መወዳእትኡ ዝገደደ ይኾኖ። ነዚ ክፉእ ወለዶ እዚ ድማ ከምኡ ክኾነ እዩ። ገና ነቶም ህዝቢ ክነግሮም ከሎ እንሆ ኣዲኡን ኣሕዋቱን ክዛረብዎ ደልዮም ኣብ ወፃኢ ደው በሉ። ሓደ ከዓ እንሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወፃኢ ደው ኢሎም ኣለዉ በሎም። እሱ ግና እቲ ዝነገሮ ኣደይ መን እያ ኣሕዋተይሲ ንመን እዮም ኢሉ መለሰሉ። ቃድቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓብተይን ኣደይን እዩ ኢሉ ኢሉ ናብቲ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ ኣው በለ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍ በለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል ወናምንህ መንፈሰ ቅዱስ ክርስቲያን እግዚአብሔር አምላክና ብዘይትምርበር ሰብ ምፍቃርካ ንሓደ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኽካዮ መምህርና ናብ ዝመፍርህ ቁርባን ናብ እንቐርበሉ ግዜ ሓጢኣት ንድሕሪት ከይንምለስ ናባኻ ንልምና ኣሎና። ብምሕረትካ እምበር ብፅድቅና ኣብ ስራሕና ንምክሕ ኣይኮንናን። ኦ ነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን ንደልና ኣለና። ዓይና ንኣና ንምድሓን ዝበገበርካዮ እዚ ምስጢር ዝስጉእን ደሙን ንኣና ንኣገልገልትኻን ህዝብኻን ንመፈራረድ ከይኮነና ንምድሓና ንመደምሰስ በደልናን ብዝህላል ንሰራሕናዮ መስተስረይ ተዳለወ ይኹኑ ኣብ ወልድ መንፈስ ቅዱስ ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ዘለዓለም ዓለም ኣሜን። ሰላም
እጅኻ ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር እግዚኦ በእንተ ሰላም ቤተ ክርስቲያን ቅድስት ጉባኤ እንተ ሐዋርያት እትይት በሃበ እግዚአብሔር ስኦ ለጸሎት መንፈስክ ደጊምና ኩሉ ዝሓዘ ኮና ብዙሕ ጸጋ እግዚኦ በእንተ ሊቃነ ጳጳሳት አባ አንጦንዮስ አባይ ኤርትራ ወዲበ አበዊነ ወኩሎሙ ውስጥ ወዲያቆን ርቱዓነ ሃይማኖት ዮ ተሳለነ ሰላም ለኩልክሙ መንፈስክ እጅኻ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻ ንልምን ንደልና ኣለና ኦ ጎይታ ማሕበርና ዘክር እሞ ባርኮ በእንተ ዛቲ ክርስቲያን ወማህበርነ በውስቴታ ማህበርነ ባርግከ በሰላም ዘይምቁራፅን ብዘይምክልኻልን ቅድስትን ንእድን ፍቓድካ ክገብሩ ናትካ ክኾኑ ንፀጋኻ ዓድሎም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና እንድሓር ዝመጽእ ንዘለኣለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስእ እሞ ጠላትኻ ይበተኑ ብርኹን ቅዱስን ዝጠልኡ ኩሎም ካብ ቅድሚ ገጽካ ይረሓቑ ዝብኻ ግና ኩሉ ግዜ ፍቓድካ ብዝገብሩ ብእልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ባሕሪ ወድኻ ቅዱስ መንፈስ ቅዱስን ብኡ ዘለካ ሎምን ኩሉ ክብርን ስልጣንን ንዘለኣለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ናምን ባህዱ አምላክ ገባሬ ኩሉ ፍጥረት አበለእግዝእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ላዊሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላክ ጌታናን ኣምላኽናን መድሓኒና ግረና ንህላዊኡ ምክንያት ስለ ዘይብሉ ብኩሉ ዘመን ህልዊ እምበር ምሳን የብሉ ብርሃን ኣለዎ ኣብኡ ምቕራብ ዝኽእል እንታይ ኣይወስኾን እውን ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር
رأى بوريتن ياتن برجس خليتنا جزاء كلون قبل علو كل فترة أنزل لون إيو ونقويتنا نمر خبير حاد إيو لم كي تفترة مسوال واحد مسوال تنسل فترة بدحر واي زمن سبك خون زفقد بيدر سبع قدس دنقل مريم سقط أبسان كم سبع بيه وافو حستاي تحرزي بسقا مكرا مسكل تان تفلي تنسأن أبز الأخوب رقب بيمان تقمت أب سرت أبن مسودن هلوي زخنة براك ليتو تدلنا جابير سفتر فترة نازي دربون يبلون نايسكا هيوت نفس قدستن نسأتن يا إحنا اسمو خمس خنة قادر يقولوا خمس مهر جابيرنا قدام حزب خبز حيلو فتيرو السقا زيت موتن زيت بسبسن نفسي ناس بان يوم الوطو كله قبرامون كله يوم من حق راسو من كيفهم من حتانن تنسوو تنسايا موتان نأمن كله كم قبرو من تقيمنا خاكرس سب مخانو كتو هساس كم زي بلو نأمن بحق سب زخنا اكزيابير قال ايو نابلك اكانات كتسب مس اكزيابير زت عرق ايو بار كم ساعت ايهود اين الجزر وريت النبيات فتصم كم زمتن قلتينا كل هزبي نعو بتسفاز صبيو ابي هودا خبسور اسي ኢየሱስ ክርስቶስ ስልጣኑ ናይ ባህሪኡ እዩ ንዕኡ ክብርን ምስጋናን ዕቤት ኢየሱስ وዳሴ ወማሕሌት ወዘልኒ ወለዓለመ ንጹሕ ዝኾነ ካብ ቅርባን ይቀበል ንጹሕ ዘይኮነ ግና ይቐረብ ንሰይጣን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ደይ ካብ ስጋብ ርስሓት ከም ዘንጻኽኹ ከምኡ ድማ ካብ ናይ ኩልኹም ሓጢኣት ንጽሕዮ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለየ ንሓጢኣትኩም ብርእስኹም እዩ ዝምለስ ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽሕ ሓቐረ ወይስሓቅ ጎይታናን ኣምላኽናን መድሓኒናን ከም ዘሽካዕለለን ኣብ ልዕሊ በረኸት ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልግልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ለጸልዮ ተሳለኒ ሰላም ለኩልክሙ እግዚአብሔር አበየ ዘላለም ዘለሃኮ ለሰ
እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮም ቀደም ብቕና ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያ ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት በሰማያት ሰላም በምድር ስምረቱ ለዘላለም ጎይታ ብልቢ ኩላትና ስምረትካ መላክ ካብ ኩሉ ርክሰትን ዕብደና ንፅሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጥ ምዝካረ ከይውና ንፅሃና ንኩልና መንፈሳዊ ምስተዓምነ ንሕድና ክንሰዓም ዝለዋ ትግበረና እልኡ በእንተ ሰላም ወፍቅር በይናቲ ክም አምሃ ቅድስ ክርስቶስ አምላክነ ረድኤነ ድልዋነ በሉልና ቅረቅረ እናተባሃልኩም ከንትመጦ እንብለ ኩነኔ ሃብትከ ቅድስት እንተ እንበለሙ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካ ክንቀበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስሉ መንፈስ ቅዱስን ምስጋናን ክብርን ስልጣንን ዘለግቡ ዘለካ ለምን ኩሉ ሰዓን ዘላለም ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ማርያም ድንግል ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ስርሰ ሊቃነ ጳጳሳትና አባ አንጦኒዮስ ምስ ብፁዕ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ በረድኤት በረኸትን ይሓልወልና ምስለ ነብሳታ ግብርትዮ በአይማትዮ ገብረ ስላሴ ተስፋ ማርያም ጠጋዛብ ንግሥተ አዜብ አብርሃ ጽዮን ትዕማር ወለተ ኢየሱስ ወለተ ሊባኖስ ለኩሎም ሰማዕታት ለዓለም ዓለም አሜን። እግዚአብሔር ምስለ ኩልክሙ ፍትዎ ለአምላክነ ይደሉ ሃሌሎ አልባቢክሙ እግዚአብሔር አምላኬነ ኣብ እግዚአብሔር አምላክና ዳሴ መላእክት ከም ተቀበልካ ከም ትነብር አቦና ስምካ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና
نحن بدلنا بدلهم كم تحدقنا لهم بدلنا بسنا حدقلنا كاب كل قاد حنا نمبر فتنا يتونا منقستن حيلن كبرن سلام ناتقاي مامين وادينا قدسن كل مريم يا قدس جبريل ملاك سلام لك كلكم بحلنا خدنقل بسقهون دنقل خي ادق እግዚአብሔር ጎይታ ሰራዊት ሰላም ለክ ንጽበነስ ብረኽቴ كما تنكم برخي ومن لتتقى እግዚአብሔር مساخي وبستدرسي والقي حاجاتنا خالنا فقرو ديوس كرسوس من تانا محد من لنا امين ሳልብ አለ ሰናየ ጎዛልብየ ቃለ ሰናየ ጎዛ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነናይ ማርያም ቅዳሴ አነግር ብምብዛሕ ዘይኮነ ብምውሓድ አነናይ ድንግል ውዳሴ አነግር ብምንዋሕ ቃል ዝንጋዕ ዘለዎ ኣይኮነን እንታይ ዳ ቃል ብምሕፃር አነናይ ድንግል ዕብየታ አነግር ሎሚ በዛ ዓለት እዚኣ ኣብ ቅድሚ እዚ ጉሩም ምስጢር ዝኾን ኣብ ቅድሚ እዚ ናይ ቁርባን መኣድን ብትሕትናን ብፍቕርን ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ حق قربان يو كم تناي قداموت ابوتات بدم بقعنا رحلا من زنبر ايكونن انتاي دا حاويوم نتم فقاد زقبرو قناعات لبي زدحن حاويو نتم سمو زخحدو عمت تقنا زبالا حاويو بهاريو مساتاويان زخونو جروبيلن سرافيلن كتنكي وزي يخلو بحق حاويو وماريام اماناو بالعي حق اماناو مستحقن زخونا سلز ولد كلنا من تزي نفكركن نعبيكن تعبت هواريات زخونكم بمنبار إيز تشمكم أبوتاتنا نقزيام نايقنا بزيابير كتمالودنا تقبلناكم منا بزمننا دمانا بزيابير كمالودنا نزمنا عباي هاقرنا لكنا باسات أبا أنتونيوس أبس ختمانا تشم أبا مكاريوس تقبلنا يوم بسيت وقدشت سبيت بكل برو وقدست ونسيت زيت أنا ሰማያውያን برتقال
ወደዛል ጳጳሳት ኤጲስቆጶሳት ቀሳውስት ወዲያቆን ክርስቲያን ወአማላዲት ነዚያቶምን ኩሎምን መገድ ቃል ሓቂ ንዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምእንቲ ክዕርፍ ኣብ ወድኺ ኣማልዲ ነገሳትን መኳንትን መሳፍትን ሰበስልጣንን ወራዙትን ደናግልን መነኮሳትን ሃብታምን ንድኻን ንዓብይን ንንእሽቶን ረዳእ ንዘይብሉን ንዘኽታማትን ንስደተኛን ንመሳኺንን ኣማልዲ ኣቀዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊሂኻ ኣማልዲ ስምዕውታት ሰማዕታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ቦታ ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ተነብሩ ተንስኡ ኦ ጸጋ ዝመልአኪ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከንዕብያን ብፍርሃት እግዚኣብሔር ነተንስእ ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኬ ኣብ ምብራቕ ተመልከቱ እግዚኣብሔር ኣብ ካብ ሰማይ ናብ ምድሪ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣተንፈሰ ኣይጨነወ ከማኺ ዝበለ ኣይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ዝፈትዎ ወዱኻ ናባኺ ለኣኸ ንስኺ ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ቅዱስ እውን ቅዱስ እዩ ቅዱስ ቅዱስ እግዚአብሔር ምስጋና ዝመልአኪ ድንግል ብመንን ብናይመን ምሳሌን ክንምስለኪ ኢና ኦ ኣማኒኤል ዘንበ ዘይምርመር ኣለባብሳ ስጋ ካባኺ ለበሰ ማእለማ ንስኺ ኢኺ ፍጥኑ ካብ ጥንቲ ስጋ ኣዳም ገበረ ፍእሙ ስጋኺ እዩ መወርወሪእዎ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ዓላማ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ባእኺ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ባእኺ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመፃ ዝተቐተለ ኣብየል ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ካብ ክፉእ ኣይሂ ዝድሓነላ መርከብ ንስኺ ኢኺ ንስየም ክፍሊ ምርቑኡ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መኣዝኡ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረት ጸናጽልን ከም ብሓዱሽ ዝበቆለትን ዝዓንበበትን ዝፈርየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመክሐ ሱር ንስኺ ኢኺ ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ ዝሓፅረት ተኽልን ዝተዓጽወት ዕላማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይሩካብየ ከም እትወልድ ዝተነበየልኪ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕጡውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምክያስ ምድሪ ኤፍራታ ንስኺ ኢኺ ናይ ሲኖዶስ ዕንፀይቲ
ፊሎኒዶስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽሕቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳልየን መጎስ ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዝትን መመክሒቶም ንስኺ ኦ ድንግል መዓዝ ብፍትወት ሓጢኣት ተጠኒስኪ እንታይ ደኣ ካብ ሃናን ኢያጨምን ብስጋዊ ርካብየ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ደኣ ኣብ ቤተ መቅደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኸ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን ደኣ ተሰርጊኹ ነበርክ እምበር ከምተን ቅድሚኽን ድሕሪኽን ዝኾና ኣንስቲ ርስሓት ትፈልጣ ኣይኮንክን ኦ ድንግል ካህናትን ሊቃና ካህናትን ወዶስኺ ከም ዝተባሃለ መላእኽተ ሰማይ ደኣ በፅሑኽ እምበር መታለልቲ ኣግባብ ዘየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣን ዮሴፍ ተሓፀኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽኡ ሓይሊ ልዕሉን ከጽልለኪ እዩ ድማ በለኪ ኣካላዊ ቃል ከዓ ካብ ሕቕፊ ኣቦኡ ከይተፈልየ ናባኺ ወፀ ዘይውሰን ክነሱ ጠነስክዮ ኣብ ልዕልንኡ ከይጎደለ ካብ ምድሪ እውን ከይተወሰኾ ኣብ ማህፀንኪ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኺ ሓደረ እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዚ ኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ደኣ ዕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናን ምትሓት ርእስን የብሉን ንመለኮት እንግድዓን ዝባን ገፅን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮትሲ ንጹህን ጽሩይን ብሩህን እዩ እቲ ዝለኣኸ ብህልውንኡ ኣቦ ከም ዝኾነ ንኣምን እቲ ዝተለኣኸ ወልዲ ከዓ ብህልውንኡ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ንወዲ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ ንማዕረ እዩ መለኮትሲ ኣብ ወልድ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናድኡ ኣብን ወልድን መንፈስ ቅዱስን የጠጥሑ ኣብን ወልድን መንፈስ ቅዱስን ይልእኹ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጹ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥብኡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪኡ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከምዝ ንኣምን ከምዝ እውን ንእመን ብኣካል ዝተሓዋወሰ ከይኸውን ከዓ ሰለስትነትን ሓድነትን ንፍለ ከም ኣብርሃምን ይስሐቅን ያዕቆብን
ሰለስተ ማለትና ኣይኮነን እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብልን እንታይ ደኣ ሓደ ህላዊ ክነሱ ሰለስተ እዩ እነሆ እኩያት ኣይሁድን ጉጉያት እስማኤላውያንን ዘየስተውዕል ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና እነሆ ብዙሓት ኣማልኽትን ብዙሓት ኣጋንንትን ንዘምልኹ ኣረማውያን ንርእዮም ኣለና ንሕና ግና ቁኑዕ መገዲ ንዝምሁሩ ንስዕብ ከምቲ ሃዋርያት ከምዚ እናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ እውን ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ግንዲ ወይኒ እዩ ወልዲ ግንዲ ወይኒ እዩ መንፈስ ቅዱስ ግንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንእመን ከምዚ እውን ንእመን ጸሎተ ሃይማኖት ንበል እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ንኩሉ መስተንክር ዝኾነ ናይ እንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደ ረገጹ ሓዊ እዩ ልብሱ ሓዊ እዩ ክዳነ ሓዊ እዩ ከመይ ከዘየንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን እዩ ወይስ ብሸነኽ ጸጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦም ዘንጸባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብ ከም ንህቢ ካብ ቃል ዝተረኽበ ጽንሲ ምስ ድንግልና ዝተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕልናይ መዓሞቕ ባሕርታት ወድኺ ይሕምብስ ክሕምብስ ይደሊ ማዕበላት መሰወር ወድኺ ኸ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወር መጋረጃ ቀሊዑ ክርኢ ይደሊ ካብ ታሕቲ ነበልባል ሓዊ ዝተለዓለ ግና ይፈርህ እሞ ንኣየራት ክሳዕ መጠን ርብዖም እኳ ኣይበፅሕን ነዚ ክሓስብ ከለኹ ከዓ ሕልናይ ኣብ መንኮብ ንፋስ ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉም ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር መዓሙቓቱ እውን ኣይንጠናቐቕ ዘይድፈር ጉሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳህሰስናዮን ምስኡ ከዓ በላዕናን ሰቴናን ሕጂ እውን ከምዚ እናበልና ነመስግኖም ቅዱስ ቅዱስ እግዚአብሔር ጸባኦት ፈጽሞ ኦ ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ኦ ሕብስቲ ዝኻባኸ ዝተረኸበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ሕብስቲ እዚ ኻባኸ ዝተረኸበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ ኦ ጽዋ እዚ ኻባኸ ዝተረኸበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋ እዚ ኻባኸ ዝተረኸበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽ እዩ እምበኣር ሕጂ እውን ምስጋና ንዓኻ ምስጋና ንመንግስትኻ ምስጋና ምስ ንጹሕ ዕጣን ንዕርገልካ ኣለና እናበልና ነመስግኖ ጎይታ ተዘክረና በውስተ መንግሥትከ
ተዘከረነ እግዚኦ በውስተ መንግሥትከ ከመ ተዘከርኮ ለበያዊ ዘማነ ዲበ ዕፀ መስቀል ኢየሱስ ክርስቶስ ወደ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብዮ ሰብ ኮነ ብዘይ በይነ ኃጢአትካ ኩሉ ሕጊ ሰፈጸመ ሕጊ ዕብራውያን ተማህረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠሜን ጸመን ተኣምራት ገበረ በታ ነብሱ ንሞት ሓሊቡ ዝሃበላ ለይቲ ደቀ መዛሙርቱ ብየማኑን ጸጋምን ምስኡ ከለዉ እቲ ፍጥረቱ ክዳድ ዝኾነ ዘተሓዘ ይሁዳ ኸ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ዓጽምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ብዙሕ ትእምርቲ ኣመልከተ ቀሳውስት ድዑ ኢየሱስ ክርስቶስ ቅዱሳትን ብፁዓትን ካብ ርስሓት ንጹሓትን ብዝኾና ኣእዳው ሕብስቲ ኣልዓለን ኣምን ናብ ሰማይ ናብ ኣቦ ቅንዒሉ ረኣየ ንናይ ባህሪ ወላዲ እውን ማለደ ንደቀ መዛሙርትኻ ካብዚ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ሃቦም ሕብስቲ ዝምንተኻትኩም ንበጃ ኩሉ ዓለም ዝወሃብ እዩ ውሰዱ ብልዑ ድማ በሎም አሜን እግዚኦ ወነዛምን ንሴብሐከ ኦዚነ ወአምላክነ ዝንቶ ኣብ ጥዋውን ከምኦም ምስ ተደረሩ ኣመልከተ ዝጥዋ እዚ ምእንታኻትኩም ፊናት ዘፍስሶ ደመ እዩ ውሰዱ ስተዩ በሎም ነዚ ክትገብርዎ ከለኹም ተስካር ሞተን ክትገብርዎ ተስካር ትንሣኤ እውን ከተዘንትዎ ኢኹም ነዚየን ሞተን ወተንሣኤ ነከረከ ወዳግም በከመ ዘንተ ባርክ ወፈትት
ዘንተ ጸውዐተም ወቀድሰ ወመጦ ወጎይታ ከምቲ ናይ ሽዑ ነዚ ሕብስቲ እዚ ባሪኽካን ቆሪስካን ሃብ ወጎይታ ከምቲ ናይ ሽዑ ግዜ ነዚ ጽዋ እዚ ባሪኽካን ቀዲስካን ሃብ ወጎይታ ነዚ ናተይ ኣገልግሎት ድማ ንጹህ ኣንጽህን ሕረን ስመርን ነዚ ምሳይ ኣብዚ ምስጢር እዚ ዝራዳእኒ ዘሎካ ንዑና ዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና እዚ ከም ስርዓት ኣገልጋሊ ዘገልግለካ ዲያቆን ናብቲ ዝዓበየ ንሕና ዝበፅሓናዮ ካልኣይ ማዕርገ ሲመተ ክህነት ክባብ ፀሓዮም ከም እስጢፋኖስ ከም ትህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐን ዘመስገነን ምሉእ ጸጋን ጽድቅን ሞገስን ግበሮ ነዞም ኣብ ቅዱስ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብ ቅዕ መሓር እምበር ኣይትፍረን እግዚአብሔር አምላክ ህብረተ ቅዱስ አየ ከመ ይጸግወነ በከመ ውልደት ዓለም ካብኡ ንዝቕበሎ ኩሎም ናይ ዘላለም ህይወት ብኾኖም ሓደ ጌርካ ሃቦም ሃበነ ይበርም በዘዚአከ መንፈስ ቅዱስ ወፈውሰነ በዝንቱ ፐርሶፎራ ከመ በከንየወ ለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ወብሩክ ዘየመጽእ በስመ እግዚአብሔር ወይትባረክ ስምዕ ስብሐቲሁ
ለይኩን መንፈስ ቅዱስ ላዕሌነ ሰላም ለኩልክሙ እግዚአብሔር ገባሬ ኩሉ ወጣኔ ኩሉ ፈጻሜ ኩሉ አዜ ኩሉ ወጸባቴ ኩሉ እግዚአብሔር ንኩሉ ዝፈጠረ እዩ ንኩሉ ዝጀመረ እዩ ንኩሉ ዝፈፀመ እዩ ንኩሉ ዝሓዘ እዩ ንኩሉ እውን ዝጨበጠ እዩ ንዕኡ መላእክትን ሊቃነ መላእክትን ኣሕልቁን ስልጣናትን ኣጋእዝትን ሓይላትን ይሰግድሉ ፀሓይን ወርሕን ከዋክብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ትእዛዛቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልድ ፍቅሪ ካብ መንበሩ ሰሓቦ ክሳዕ ሞት ከዓ ኣብፅሖ ኣየ ንዝስሕብዎ ብቀርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ ቐሱ ዘይዛረብ በጊዕ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጎስ ኣየ እዚ ሕብስቲ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቂ ዝረኸበላ ካብ ሳጡን ዝወፀ እዩ ኣየ እዚ ፅዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ሕብስቲ እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዕን ጣዕሙን ልምላም እዩ ንሓደ እዩ መለኮቱ ካብ ትስቢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትና ምስ ዕብየትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽና አቡነ ዘበሰማያት ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ለነ አበሳነ ከመ ንሕነኒ ንድግ አበሰ ለነ ይዳበአኒ እግዚኦ ውስተ መንሱት አላድነነ ወባልዓነ ኩሎ ነዚአከ
ከይእቲ መንግሥት ኃይል ወስብሐት ለዓለሙ በከመ ምሕረትከ አምላክነ ወያዕቆብ ከመ አበዛነ በከመ ምሕረትከ አምላክነ በከመ አበዛነ በከመ ምሕረትከ አምላክነ ወያዕቆብ አበሳነ አዊተ መላእክቲሁ ለመድኃኔ ዓለም ቀውሙ ቅድሜሁ ለመድኃኔ ዓለም ወንብጻሕ ቅድመ ገጾ ለመድኃኔ ዓለም ሥጋሁ ነዚያሁ ለክርስቶስ ንገኒ አርኅዉ እኳን ዘለተውእሙ ትቱ ባር ክሳዕ ሞት ነዝቃለ ዕለተ ሞት ነዝቃለ ዝንስማዕ ከመይ እንኽሰስ ብኡ ዝፈርደና ብኡ እንመሓር ብኡ እዩ ወልድ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ ነዚ ሕብስ እዚ ከሳሲ እዩ ፈራዲ እዩ መሓር እውን እዩ ካብዘ መሰንበዲ ቃል ነፍሲ ትፍራህ ሕዋሳት ይርዓድ ናብ ውሽጢ መዓፁ ልቢ እውን ይሰባበር እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ወሃብ ህይወት ዝኾነ ጽዋ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምን አንጹ ነዚ ዝቕበል ከዓ ይምፃእ ብፁዕ ዘይኮነ እንተሎ የልግስ ብሓጢያ ዝወደቐ እንተሎ ድማ ዘይርሳዕ ይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ሕብስቲ እዚ ከምቲ እትርእይዎ ምድራዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ እዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብስቲ እዚ ዝሓይኽከ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውርከ ከመይ ዝበለ ኸርሲ እዩ እምበር ኣምላኽና ከም ምሕረትካ እምበር ከም በደልና ይኹን ንበሎ ጎይታ ንዓኻ ንፈጣሪ ኩሉ ንዘይትርአ ኣምላኽ ሰብነትና ነግዝእ ኣሎና ንኩሉ እትሓትት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ እተስግድ ንዓኻ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ እትገዝእ ንስኻ ስለ ዝኾንካ ንዓኻ ንግዝእ ኣሎና ንኩሉ ዝተሰወረ እትገልጽ ነቲ ግሉጽ ከዓ እትስውር ኣብ ውሽጢ ንዝነበረ እተውፅእ ኣብ ደገ ንዝነበረ እተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማ ግዱ ለእግዚአብሔር በፍርሃት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ
سنان سجانا بسنا ودها وعيها أخاك بك أمدر كفتها بسما كفتهن فتني خن بقال باريخون كفتت تبدل أو تلقتها تين حتين لنيان زخون كون عين يغفطاني اللس قدس كل منفس قدس كفتهن فتني خنو قريب على زمرات مفكر تبزخون كبير أملغنا على محاتيات الترق نايس وبتنا على موت برانك علم وقويتها كل حاتيات من حدا قلم نسخالبوها مفكر كبير أملغنا بعلب زمرات كاز رح مهرات كاز بزهز عدقنا عين بقى حاتيات يسري لي كلهم سبتنا نسمبار كون كبرل نكمر كمنات هنم تعرفون بأن سرحهم بأن حسبهم كلنا تبدلناك لقلنا سريلنا أنا حسيلنا ربلنا جابر أملغنا قالوا وهم مفكر سبي غم وقويتها تفتح أنا كبرنا كل هزب خاهم فتحيهم حتى يتنيان زخون كل قال خاهم فتح ويتان سلك أنا أن يذكرهم أما كار يذكرهم أملغنا أنه زعمتات النوع ثمنات تلك بسلام حلوا لنا ويتان ويتان لك أنا شفت المزمران أقل من قصات ردع أن طوارن بالناس ذات ما تنسبتنا أنا بقدس كانك تلو هزبان كلهم ذكرهم ويتا إيمانة أني أمن زماتو أبطاتنا أبطاتنا ذكرهم أبراهام نشاك نياي قونا نور أوغيتا أتا أقولتي قائماتك قبل كم تقاذب تعذيب أبراهات يون ولت إيسوس ولت لبانوس كلهم سماعتات إرترام أبراهام نشاك نياي قرنا عناون كل بدل المرقى من كاب كحدة كاب كازنا دهننا برخصات المسوت هايمانة من يعني كم مسكرة دهننا أوغيتا تبن حيلن ابن مسو علن عمران هبنا كل ساعة فاتتنا قبر سيطان كاب عجق ساعة العالم فتمنا كمن رح قبرنا وقويتا فقد كان كل ساعة فتمنا ناوين مش كلهم كتاتنا من وصحافة لنا بقتنا إياس كرسوس فقد صلى كلمه العالم عالم ዝናብ እዝሊ ብዝተቐየረ ቀለም ብዝጎደለ ግዜ ብዝሓለፈ ብዓይኒ ምሕረት ካነፅረኒ استوعب ዝተቐደሰ ቅዱስ ስጋን ደምን ዝተቐደሱ እዩ ቅዱስ أحد والد قدوس ውእቱ መንፈስ እግዚአብሔር ምስለ ኩልክሙ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
እግዚአብሔር አምላኽና ብንስሓን ዘለዎ ህዝብኻ ተመልከት ከንበጠ ካብ ኩሉ ኪቃሶምን ሓወልዎምን ዝቐደመ ኣበሶም ብሰላም ይቕረየልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምሮም ጎይታና መድሓኒና ኢየሱስ ክርስቶስ ሞገስ ምሕረት እግዚኦ ተሳሃለነ ሰላም ለኩልኩሙ በመንፈስክ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኢኖም ካብኡ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ጎይታናን መድሓኒናን ዶም እዩ ኣሚኖም ካብኡ ንዝቕበሉ ህይወትን መድሓኒትን ስርየት ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ዶምን እዩ አሜን አሜን አሜን። ክሳዕ ድሕሪት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ዶምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዒት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን አሜን። መለኮት ካብ ትስቢቱ ኮታ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ህይወትን መድሓኒትን ስርየት ሓጢኣትን ንሕድገት ሓጢኣትን ዝውሃ ክኸውን ምንታና ሓሊፉ ሃቦም አሜን አሜን አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ወንዶሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎሙን ኩሉ ሰዕ ንዘለኣለም ዓለም ኣሜን። እግዚአብሔር አምላኸ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣተያ ናሕስየለይ ናብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት የስተስሪ ይኹን ምእንቲ ደሙ ተቐበለለይ ከመይ ፍቅሪ ወድኻ ምንቲ ከስምረካ ናትን ሽንካርን ተቐቢሉ ምስ ድሓንኩውን ሰይጣናዊ ውሽጢ ልበይ ኣትዩ መንቲ ጎጊእኒ እዩ እሞ ጎይታ ንተፅንዕኸታ ስለ ዝኾነ ምሕረት ካሃበኒ ምክንያት ሓጢኣት ቀቲልኒ እሞ ካብ ሂወተይ ካባኻ ክፈልኒ ዓይን ምትሓት ዘይፀግብ ዘይቋል ተፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድሓኒኻ እሞ ንዓይን ባሪኻ ቁስ ነብሰይን ስጋይን አንቅጠለይ ሰላም ለኪ እንዘንሰግድ ንብለኪ ማርያም ምን ናሰብህ ኳቺ ናዊ እንታናመቺ ማቦቺ ማይበረነ ዮም ደንገል ማርያም ድማ በለት ነፍሰይን እግዚአብሔር ተዕብዮ መንፈሰካ በአምላኽ በቲ ምሕረት ባሪኡ ስለ ዝረአየ ተሓያል ዓብ ነገር ጌሩ ዶ ብፅሕፈቱ እውን ፈርህዎ ውሉድ ወለዶ ይነብር ሓይሊ ብቕልፅሙ ገበረ ንኹርዓ ዘረዎም ሓያላት ካብ ዝፋውንቶም ኣበሎም ምያት ብፅቡቅ ሰማት እውን ተዶም ነቦታትና ክሮም ዘለዓለም ምሕረቱ እናከረ ንእስራኤል ሰላም ተመልካህና ወይ አጨንበርሳንም ጥሉ ዘለዋ ለማርያም ተማተና ተመልከም ፍጹም ማርያም ለዓለም ዓለም በሰላም ተማይጸንዐ ድንግል ከስጋችን ንጹህ ተለብሶ ይነችራ እንድች ዘእየት የሶ ገብርች ዛፎች ንግሶ ታግሬር አይታትረ ነስኦ ሀበች አስጋው ነፍሶ ተዚትን ማህተን ይዘቶ ለብሬ ማህተን ማርያም ተዛላ ቆጣን በየጸሎት ወላዲተ አምላክ እንበለ ሰብሳብ ወሩካቢኤ
رب كل شيء سك على بابي وبركة بجماعة كربي لنا دايبي تركبا من دابي كبت يورد منفس قدوس بلاي لبستو وينو سبب الكان سقى منفس قدوس فنو ما ክርስቶስ ይኩኑ ለጥበቡት ወመን ክርጅኑ ሰላም ለክሙ ጻድቃን ወሰማዕት ዛረኩ በዛቲ ዕለት ሞያና ለማንቱ በዘተ ግዝ ሳሉ ቅድመ ፈጣሪ በኩሉ ሰዓት በለንሳችያን ይንሳነሞ ሰላም ለክሙ ጻድቃን ዛቲ ዕለት ኩሉ ቅዱሳን ሰባ ስማትክሙ ልሳነ ሰማይ ወመግረ ሥላሴ አንተ ዝኩረነ በጸሎትክሙ ማርያም እሙ ተማይጸነበ ክርስቶስ ሥጋ ወደሙ ኩነኔ ከሀባል ሀገር ወጽድቀከነ ለወልደ ሀገር አግረር ጾራ እገርያ እገርሳ ወሰራዊታ ሀገሪትነ ማረነ ማረነ ጎይታ ኢየሱስ ክርስቶስ ብሓጢኣት ተተትዕሰን ሰብነተይ ሓድር ዝግባአኒ ኮንኩን ኣነ ቆቲአካ እየ ኣብ ቅድሚኻ ቡእ ስራሕ ሰሪሐ እሞ ብኣርኣኻን ብኣምሳልካን ዝፈጠርካ ነፍሰይ ትእዛዝካ ብምፍራስ ኣርሲሐ እየ ምእንቲ መድሓነይ ሰብ ስለ ዝኾንካን ምክር መስቀልካ ስለ ዝኾነ መትካን ሳልሰይቲ መዓልቲ ምትንሳእ ጎይታ ርክሰትን ከተንፅሓኒ ልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ መውቀስን ሂወት ዓለም ነፍሰይን ድንግል ብዝኾነት ወላዲት ድማኖን ብናይ ዮሃንስ መጥምቅ ልምኖን ብጸሎትን መላእክትን ኩሎም ንሰናይ ተጋደ በገጽ በመልክዕ እዩ ኣብ ከማቦን ፍቶ በገጹ ካሉ ብመልክዑ ኣምላኽ እዩ እሳት መጻሕፍቲ ከም ዝመስከሩ ድማ ምርመርን እዩ ወልድውን ወልዲ ከም ዝኾነ ንፈልጦ ብሓቂ ፍጹም ኣምላኽ እዩ ካብ ህላዌ ኣብ ዝተረኸበ ስለ ዝኾነ ኩሉ እቲ ብዛዕባ ኣብ ዝተዛረብና እሱ ብዘይካኡ ካልእ ኣቦ ኣይፈልጥን እውን ካብ ሰለስተ ኣብ ብኩሉ ፍጹም ብመንፈስ ቅዱስ ከም ዝኾነ ቤት ባህሪን ኣብን ወልድን
በገጹ ሙን በስርዓት ሰብ በሰ ስጋ ተነ ቅድስት ድንግል ማርያም ወላዲተ አምላክ ሆነት ናምን ዳሕራይ ዘመን ከዓ ብዘይ ኃጢአት ብዘይ ዘርኢ ሰብኣይ ካብ ቅድስት ድንግል ስጋ ሳን ነፍሲ ወሲዱ ሰብ ዝኾነ ካብ ዘርኢ ዳዊት ካብ አብርሃም ካብ ቀዳማይ ሰብ አዳም አምላክ ቃል ካብ ቅድስት ድንግል ማርያም በሓደ ህላው ተዋሃደ ኣይምርመርን እዩ ኣብቲ ዘለዎ ዕብየት መለኮት ከዓ ኣይልወጥን እዩ ድንግል ኮለውን ብህላዊኡ ኣይውሰንን እዩ ከም ሕፃን ተወልደ ከም ሕፃን እውን ካብ ኣጥባት ቅድስት ንጽሕት ማርያም ጸባ ጠበወ ከም ሰብ ኣብ ምድሪ ተመላለሰ ስጋዊኡ ሓደ ህላውየ ሓደ ኣካል ክንስቱ ብፍቃዱ ብስጋ ሞተ ታና ብስጋኡ ዝሞተ ከዓ በቲ ምእንታና ዝተኻዕወ ኣምላኻዊ ደሙ ክሳዕ ዘድሕነና እዚ ኩሉ ድማ ብዘይምርመር ቤት ክብሪ መለኮቱ ኣብቲ ዝነበሮ ኣይተለወጠን ብህላውየ መለኮት እውን ኣይምርመርን እዩ እታ ብድንግል ተነሰቶ ቅድስት ድንግል አምላክ በቲ ክወሃዶ ዝፈጠሮ ወለደቶ ወብዘይ ኃጢአት ብዘይ ጻዕርን ወለደቶ ብምውላድ እውን ኣይረሳሐትን ብዘይ ጻማን ድኻምን ከዓ ዓበየቶ ብዘይ ድኻም እውን ኣጥበወቶ ብሕጊ ስጋ ድማ ብዘይ ገለ ስእነት ዓበየቶ ኣብ ቃል ከም ዝኾነ ከይተጠራጠረት ኣመነ እሱ እውን ካብ መለኮት ኣብ ዝተረኽበ ብፍቃዱ ስለ ዝኾነ ኣምላኽ ቃል እዩ ካብ ህላዊ መለኮቱ ዘይልወጥን ዘይምርመርን እዩ እሱ ምስ ኣብን መንፈስ ቅዱስን ሓደ እዩ ከም ብሓድሽ ናይ ሞቱ ትንሣኤ ጻድቃንን ሓጥኣንን ንኣምን ኩሎም ብዘይ ምብስባስ ክትንስዮም ሰናይ ዝገበሩ ኾነ ክፉእ ዝገበሩ ኣብ ፈጣሪኦም ክፍደዩ እዮም ጸሎቱን በረኸቱን ቅዱስ አትናቴዎስ ምስ ኩላህና ይኹን ክርስቲያን ለይቤሉ ተስካሮሙ በሰላም ወበፍቅር ኢየሱስ ክርስቶስ ወዘመን
ምስጋና እግዚአብሔር ይዛረብ ሥጋ ዘለበሰ ሁሉ ቅዱስም የመስግን ለመ ኩሉ ሰዓት ዘላለም ዓለም አቡነ በሰማያት ወእምደሙ ክርስቶስ ምስጋና እግዚአብሔር ይዛረብ ሥጋ ዘለበሰ ሁሉ ቅዱስም የመስግን ለመ ኩሉ ሰዓት ዘላለም ዓለም አቡነ ዘበሰማያት
እፍንስቲ እርተ ወቅድስ أبي مسكان እግዚአብሔር ይዛረብ ስጋ ስለበሰ ሁሉ ቅዱስም የመስግን ለምን ኩሉ ሰዓት ዘላለም አለ አቡነ ዘበሰማያት ይትባረክ እግዚኦ ወይሰመኩ ومت نفسي وحزب كريستيان كمزي بز ساعات زي تتعاكبكم كم أبكر دبرتيون وحزب كريستيان بكم تقبا مو بذات كما هو ያሰጋብክሙ በደብረ ጽዮን ቅድስተ ወበኢየሩሳሌም አጋዚት እንተ በሰማያት ከምዝነት ናይ ማርያም ቃል ቅዳሴ ዝሰማዕኹም ከምኡኻ ናይ ህፃናት ቃል ምስጋና ካብ ብዘይ ጣዕሙ ዝተላዕለ عطمت زتلل مهلية ملاختي يسمعهم نبلبال حوز زخون دمكان أبزت تخللو لك كانت يسوس كريستوس أبزلو ويأتهم أبو سئلي ملكع قطوة الله أبو نطوها خليل بروها الباسنا الله نسون كابل على زت عالم أيوم بديا بإدساب تسرح يكونن محبر قدسان نبياتن محبر سفخت هوارياتن محبر عوتا سماعتاتن أبزلو وياتهم محبر بروخات صادقانن محبر سيومان كاناتن محبر تقهان ملاغتن أبزلو وياتهم محبر فتصمان دناقلن مناقوساتن مزز خلوهن إذا لعلو خلو زخونة تحان تقدس بيتا كريستيان فتصم حدنتا أبزلو وياتهم بساعتهم دماغ دتنا مريم فاركس موت تلبسن سيولة تورسن سلاز خونات بتعبيتن بجهران عيناقيت نتهنا سقا بينو زي كونس تحتنا مسنتهنا نطري كمي نبيان منفوسا بمنصا اكزيابير يوم قط نقط وانترا يوم سلازي كما هواريات فقرن لوهاتن نطري كمي هواريات نساتم نكزيابير سلاز افكارو ويو كمو ما سرع متخفتون كاسر سلطان ذهبهم قيتان مريم سي زي حدك سناي عد الحاريا يا النبل كمز ودسا كم مريم تعقستن ارممونه نحاز اجد ما زات ويزيني نسالهم لا تقاو يتقاو أملاكنا ودنقل نابتن خلو زي رسع ذكري ودنقل أباخي أبيت اليهم زواز تولدم ولادن باترقتي خمسة تقللا أبوان كرا صحيتان أدقن لحمن كم زما قوان أذكري ودنقل بزمن هيروس كاف هاقرنا بهاقر مسونا قويخي مساخز تسدو سدت أذكري ودنقل أبقاتك أبقات فور ودخي زوحازة مرير نبعات أذكري ودنقل يتن سمن مكران حزن كله مسؤول بتحكي طبب أذكري غرد أذكر بر طفات أيخون مرد أذكر بر معت أيخون حتى عند أذكري تاركان أيخون رسحت أذكر بر نصحات أيخون فيدني نسيبه ومنفس قدوس يزياني وذلفني
ወለዓለመ ዓለም አሜን በሉ ወመላእክተ ሰማይ ሃገርና ክልል ሐዋርያት ማርከ አቡና ስምከ ይቀደስ መንግሥትከ ትምጻእ ያ መቅደሱ አባ ለኹም በዚህ ሰዓት እዚ ያ መቅደሱ ለኹም ናት ክትመጡ እቲ ቅዱስ ቤተ ክርስቲያን ትህቦ ቅዱስ ተባይትኹም አትን አንቃዱ ካታተልዎ ያን ሎም በዚህ ሰዓት እዚ ምክንያት ተደን ኣብ ሆስፒታላት ተዓቂቦም ሕረት የውርድ ሳና ዝነበሩ ጋን ተፈል አለው ሁሉም ታን እግዚአብሔር ዕረፍቲ ነፍሲ ሎም ሕዙናት ከዓ ደበሳ ቅዱሳ ናኸዓ ዘስተውዕላ ወሂቡ መወዳእታና የጸብ ካብ ዮናስ ዝዓቢ ኣብዚ ኣሎ ሎሚ ንበረኸት ክኾን
ካብ ቤተ መቅደስ ዝዓቢ ካብ ዮናስ ዝዓቢ ካብ ሰሎሞን ዝዓቢ ኣብዘሎ ዓብዪ ኣብዘሎ ወለዶ እዚ ሰብ ነነዌ ክፈርድዎ እዮም ክስተኣዝየብ መፅያ ካብ ዮናስ ዝዓቢ ኣብዚ ኣሎ ታና ኢየሱስ ክርስቶስ ነዚ ቃል ብምልኡ ደጊመ ከምብቦ ሓደ ሓሳብ ክንሕዝ ቃል እዚ ከም ታሪክ ዘይኮነ ሎሚ ንዓይ ሎሚ ንዓኻትኩም ሎሚ ንዓኻትክን ሎሚና ህይወትና ተሓሒዝና ክንሪኦ ምስ ህይወትና ተሓሒዝና ሰብ ብንጌራ ጥራይ ኣይነብርን ሰብ ካብ ኣፍ እግዚኣብሔር ቃል እምበር ሰብ ብንጌራ ጥራይ ከምቲ ስጋና በየግዚኡ በየዕለቱ በየሰዓቱ በሊ መዕቀሊ መግቢ ዘድልዮ ከዓ ነፍስና ለነፍስ እግዚአብሔር ወንጌል ማቴዎስ ምዕራፍ 12 ካብ 38 ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም ናኡ ግና መሊሱ በሎም ኩን ዘማውን ወለዶ ትምህርቲ ይደሊ ብዘይ ትእምርቲ ዮናስ ድማ ካልእ ትምህርቲ ወሃቦኒ ዮናስ ኣብ ከብዲ ዓብዪ ዓሳ 3 መዓልትን 3 ለይትን ከም ዝገበረ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ሰብ ነነዌ ብስብከት ዮናስ ተነሲሖም እዮም እሞ መዓልቲ ፍርዲ ምስ ዝወለዶ እዚ ክትኩንንዎን እዮም ንሆ ካብ ዮናስ ዝዓቢ ኣብዚ ክስተኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መፅያ ነበረት እሞ መዓልቲ ፍርዲ ምስ ዝወለዶ እዚ ክትንስእን ክትኩንን ንሆ ካብ ሰሎሞን ዝዓቢ ኣብዚ ኣሎ ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምቕ ቦታ ይኽብል ኣይረክብን ድማ ናብታ ዝወፃ ኩላ ቤተይ ደኣ ክምለስ ይብል ወፀ ጥራያ ተኾስጢራ ተሰሊማ ይረኽባ ድሕርቲ ይኸይድ ካብኡ ዝገዱ 7 ካልኦት መናፍስቲ ኣትዮም ከዓ ኣብኣ ነብሩ እቲ ሰብቲ ከዓ ካብ መጀመርትኡ መወዳእትኡ ዝገደደ ይኾኖ እዚ ክፉእ ወለዶ እዚ ድማ ከምኡ ገና ነቶም ህዝቢ ክነግሮም ከሎ እንሆ ኣድዩ ንኣሕዋቱን ክዛረብዎ ደልዮም ኣብ ወፃኢ ደው በሉ ሓደ ከዓ እንሆ ኣዴኻ ንኣሕዋትካን ክዛረቡኻ ደልዮም ኣብ ወፃኢ ደው ኢሎም ኣለዉ በሎ ንሱ ግና ነቲ ዝነገሮ ኣደይ መንያ ኣሕዋተይስ እንመን እዮም ኢሉ መለሰሉ ፈቓድ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ሓወይን ሓፍተይን እዩ ኢሉ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ እነው በል ማይን ምድርን ክሓልፍ እዩ ኣለይ ግና ኣይሓልፍን ካብ ዮናስ ዝዓቢ ኣብዚ ኣሎ ሓፍትን ፈሪሳውያንን መፅና ኢየሱስ ክርስቶስ ትእምርቲ ከተርእየና ንደሊ ኣሎና ኣብ ቅድሚ ጎይታ ኢየሱስ ክርስቶስ ዘይገበሮ ተኣምራት ኣይነበረን ግዜ ድሕር ነቲ ምሳና ዘሎ ዘየስተውዒልናዮ ነቲ ርሑቕ ንጥምት ርሑቕ ስለ ዘይንረኽቦ ከዓ ተሸኪ ኣብ ቅድሚኦም ምዉታን እናተንስአ ለምጻማት እንዳመፀ 38 ዓመት ተደኒሱ ዝነበረ ዓራትካ ኣልዒልካ ኺድ ክብሎ ኣብኡ ነይሩ እቲ 12 ዓመት ደም ዝውሕዛ ዝነበረ ብዘፈር ክዳኑ ክፍውሳ ከሎ ኣብኡ ነይሮም ኤልኣዛር ድሕሪ 4 መዓልቲ ካብ ምዉታን ከተንስኦ ከሎ ኣብኡ ኩሉ እናረኣዩ ግን ካባኻ ክንርኢ
ኣሎና መወዳእታ ክርእይዎ ዘለዎም ተኣምር ናይ መወዳእታ ግን ከምቲ ዮናስ ኣብ ከብዲ ዓሳ 3 መዓልትን 3 መዓልትን ካብ ሞት ኣማን ብኣማን ስለዚ ነቲ ኩሉ ዝገበረሎም ለዘይተቐበልዎ ነቲ ሰምዕዎ ከቢድ ዝኾነ መጠቃዕታ ኣቐዲሙ ሰብ ነነውየ ምስ ወለዶ እዚ ፓሮዲኦም ሰብ ነነውየ ነነውየ ዮናስ እቲ ኣምላኽ እዩ ሰብ ነነውየ ምስቲ ኩሉ ድኻማቱ እቲ ዮናስ ኣና ግን ኣምላኽ ዮናስ እቲ ንዮናስ ዝፈጠረ ዮናስ ካብ እግዚአብሔር ክሃድም ክሓስብ ከሎ ማዕበል ገይሩ መሊሱ ከም ዝእዘዝ ዝገበሮ ንሕና ግን ንዑ ኢና ነምልኽ ንዓና ግን ንሱ እዩ ተበጅ ማቴዎስ 12:41 እንሆ ካብ ዮናስ ዝዓቢ ኣብዚ እግዚአብሔር ዘስተውዕሎ ሎሚ ኣነ ንስኻትኩምን ካብ ዮናስ ዝዓቢ ኣብ ልበይ ኣሎ ካብ ዮናስ ዝዓቢ ኣብ ህይወተይ ኣሎ ካብ ዮናስ ዝዓቢ ኣብ ውድቀተይ ኣሎ ካብ ዮናስ ዝዓቢ ዮናስ ኢየሱስ ክርስቶስ ምሕረት ምሰር ካንተ ምሕርካዮም ኣነ ሓሳው ነብይ ክበሃል ኢሉ ብዙሓት እግዚአብሔር ሓንቲ ጉልዒ ዋፅሊሉ ቁማቴና ድኻምና ዝፀውር ኣምላኽ ግን ኣለ ስለዚ እታ ጉልዒ ምስ ኣፅለለት ሓጒሱ እግዚአብሔር ሓሰኻ ምፂ ምስ ወዓኻ ኣዝዩ እግዚአብሔር ለምንታይ ዳ ጉሂኻ ኢሉ ብትሕትና ምስ ሓተቶ ዋይ ጥራይ ዘይኮነ ካብዛ ገረብ ካብዛ ሓረግ እዚኣ ተንቅፃ ኣነ እንደዝመውት መሓሸኒ ኢሉ ንዘይተኸልቀ ገረብ ለያብቂለ ባዕል ሓንቲ ሓረግ ኣነ ኸዳእሙ ማኖን ካብ ፀጋሞም ክፈልዩ ዘይክእሉ 1000 ከተማ ይርሕርሓላ ናይ ድንግፀላን ሓረን ርሕርሑን ካብ ዮናስ ዝዓቢ ሰብ ነነውየ ዮናስ ኣና ግን ባዕሉ ሰማያዊ ኣምላኽ ተበዳዊ ድሓኒ ኣብ መስቀል ኃጢአተይን ኃጢአትኩምን ኃጢአት ካብ ዮናስ ዝዓቢ ካብዚ ቤተ መቅደስ ዝዓቢ እዚ ቤተ መቅደስ ረኺብና እቲ ዋና ቤተ መቅደስ እንድሕር ረኺብናዮ ዳታና ሰሎሞን ካብ እግዚአብሔር ካብ ሰሎሞን ዝዓቢ ናቱ በዓልየት ይኹን ብጥበብ ብንግስነት ይኹን ካብ ሰሎሞን ዝዓቢ ኩሉ ኢሉ ያስተውዓልዎን ስለዚ ንግስቲ ኣዝየብ ወሎደዚ እዚና ክነስተውዕሉ እግዚአብሔር ጥራይ ዘይኮነ እቶም እግዚአብሔር ዘስመሩ መፅኦም ንዓና ክፋረዱና ኣዝየብ ካብ ጫፍ ምድሪ ጥበብ ሰሎሞን ክትሰምዕ ተጓዕዛ ከይዳ እቲ ናይቲ ግዜቲ ከም ዝሓት ኣብ ሰሎሞን ምስ በፅሐት ግን ካብቲ
سمعون زلخو كن أينقرن نزت أبابزي نزم استوعال زهابك كإግዚአብሔር تبارك يكون لا غير أب سلومون رياخا تات جنة أمسك رأنا يو هاتو مقابينتو كندنقو كنمسجنو لذي سبنا نويه نزولو دزي كفر رهابنا سبنا نويه نزولو دزي كفر دويو استعازيب مسيح نزولو دزي كفر لذي نحنا قنعو خنستوعلو تقبر لنا حقوس تقدمو زتنبنا نحنا كريستوس أخينا من كم زقبا من يتفل تقدس بقى لا تاب في تاتنا بقداس وقلاتي أربع ورستي أخينا الله ورستو مارستو وحسار مكران تسقي أزي بخومو زقباهنا خوينو بخومو بالقاتو بمحبنا لذي كابتو وقساخ اندحن مئنتي أملاخ سلمون كابيوناس زعبي أبا يالو كابيوناس زعبي أوشتا يالو كابيوناس زعبي بحاتياته كابيوناس زعبي أبود كتا يالو كتا يالو مالت كتنسى كنسهني وقدس كابيوناس زعبي لذي تخن حقوسو زلنا حقوس يا أف حد كريستيان سريعتو أبوتاتنا بقداسية قاب صنح قاب قطري قمزي بال اتمفتان امنتكم بمجهاد إيسوس كريستوس كانان سبحاتن كبرن وحوي خاب زخلا حلاف وركي أزي خبيرو من تخركب تأدليس يبو بزح زعينو تفتنا مسقحكم تعملا خيلنا تحكيلنا لنا أفلو واقع اسفن دربن كوينو وركي بحوي وزفتن اسيو امنت تلا ألماوي أسعب عبيلو هواريا قدس بيتروس إذ خير أخمو تفقروا حجون خير أخمو قوت تأمن زلهم نتمدمدم تأمنتكم ثم مدحن نفساتكم مسحبكم زي نقارن كبر نتخير أخمو خير أخمو جمارين دمدم دامن امنت مسحبكم فأزيو كبر حقوس لذي تسفنا أبز مدر هاي دزخون أفكل دنجز مخ إذا حقوس فرخت زي قوميز تنبيات معرفة أتى قوم 200 كان بيت كما يقروم يملكوا زي مقراز زي مقراز كيوب كورو ينا قدس يام لاسان شديشن كم عسرته وكل حواريات كل التنارديتي تايس كريستوس لاختي حد عبد بالسرات هذا السيروموم ازح تعرق تري ملس كتري ازي تسفازي هيو كورو بحبرة نصب ان لذي قدس باي قوم صلوت ولا اب صحف ارغت
عسى كل تهواريات تناردتي أدينا كدس أدي تاملا كم سليت نها لو أبيوناس زعبي تزجر كل قال ناتزاربه كله هذا قا انتهى أخذ بالها تاي كنجبر يقبان نأوجسو pada na tugo ba ko ang kufum herti ko kwaru sume ko adikhan nabukhan hawat kan bae gidfa bil ada abi melsi mel واتي أبوي واتي الزز سمعوه لحظ قبر أبي إلا دي إلا حواتيلو يوك زابير بسقا وحساب بسقا رح أرز كم زي قبو حقي فزام حقي حقاق حقي قاد تس أبوي أوين حابتين كم فقادون تتمالاليسنا حقون تتمالاليسنا إذ واتي كبلوم بقاءاتهم واتي كبلوم بقاءاتهم أحفرين كمي بسقان نتحيل موت كرم انت غفرس كان دمن حبروم الذين لومي كابيوناس زعبي كابيوناس زعبي أبغزانا كابيوناس زعبي أبغعزون كابيوناس زعبي الذي قدس قدوس تخزنا كابيوناس زعبي كابيت مقدس زعبي كاب سولومون زعبي أي بحر تبجاوينا كيستوعلنا له كم كيستوعل أنا أقول نروح نتم بينه اللو أحد سبات زي أقات إمو يقوني يخكتم أبغى أبكحده أديو جن كل جزء بزعبه تبت قرار سيطان يات نب ada kerdus الذين نبعات نبخياتها بخيات والسيق وقان تلي هذيك تاين دابلت تسل واقفتي يصنع سلازنبر امس حجي كابي نايل لنا وابز تقابو نخالق مرمر يلو اتي يقون كنبب كله أبدكاس تبارابورو لجزية بسيحو ليت حليفو فارس المات دربنا أسوأ برهان نلبس ليت حليفو التيكا أنا زي بس أحكوا أنا نسأل عرف والعزخاب مسيوي يا أيدنا تابزح أتعديور كم ببامس جم تايلو أنا مسجد بس كم زي مسألة كم زي مسألة صلوت أنا مسجد في كوخان السخاء أي قدف كان أخن قد فوق لنا سندس قد فنا أنا مسجد في كوخان السخاء أي قدف كان
خاص واخذ تزت واخذ تخص تاتجن راعين تلبونو مسكف أنا مسجدف أنا السهاي جدف كانن بخاص نعهدكمن كابيونا زعبي أبجزانا له كابيونا زعبي أم مقدس كابيونا زعبي أبس أجبنا له كابيونا زعبي خمسة مسألة أملاخنا نملخ خمسة مسألة أملاخ كنا خاك زابير كنا داويت قومي ما بحقها تأمر أبحقها تأمر أبحقها تأمرات كنري تاوي ثانان مدحين أملاخن حبرت أسيونا أبزر يا مقدس ركب اللون بدت بيتلهم تمكت يردانوس تمكت يردانوس ሃይማኖት ዋህዶ ድሕነ ስጋነብት ድሕነ ስጋነብት እጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና በጊዕ ፋሲካና ጐይታ ጐይቶ ዝዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛኻ በሰማይ በምድሪ በሰማይ በምድሪ እምነትና ልምፅና ባዕልኻ ርዳና ባዕልኻ ርዳና መንፈስካ ብምልአ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ታናተ ዘይነብር ዘይወግአልና ኃይሊ ጸላኢና በርቲዑ ካብ ምድሪ መጥፍዓና ስለዚ እግዚአብሔር ይመስገን ስለ ሁሉ ነገር አምላኽ ምሳና ተዘይነብር ተዘይዋግአልና ኃይሊ ጸላኢና በርቲዑ ካብ ምድሪ መጥፍዓና ስለዚ
እግዚአብሔር ይመስገን ስለ ሁሉ ነገር የሪ ጸዳኢ ከቢቡ ዙርያና ካብ ኩሉ ዝበዝሕ ኃይልና አምላኽና መለኸት ንብዕዎ በላይኸ ዓወር በእምነት ደው ንበል ኢየሱስ እዩ ዝስዕር አምላኽ ምሳና ተዘይነብር ተዘይዋጋአና ኃይሊ ጸላኢና በዲዑ ካብ ምድሪ መጥፍአና ስለዚ እግዚአብሔር ይመስገን ስለ ሁሉ ነገር በሂደት ካሎ መድሓን አምላኽ ምሳና እዩ ዘደፍረና የለ እንዴሉ መሪሑ አጢሑና ዘይፍሬና ክርኢ ልደልየና ሕጂ አምላኽ ምሳና ተዘይነብር ተዘይዋግአና ኃይሊ ጸላኢና በዲዑ ካብ ምድሪ መጥፍአና ስለዚ እግዚአብሔር ይመስገን ስለ ሁሉ ነገር ሀገር አላትና ነባሪት ከተማ ብኽያት ሓዘን ጓሂዳ ዘይብላ ንቃደሳለና ስጋ ብነአትዋ አምላኽ ይረዳና ኣብ ጊዜ ድኻምና አምላኽ ምሳና ተዘይነብር ተዘይዋግአና ኃይሊ ጸላኢና በዲዑ ካብ ምድሪ መጥፍአና ስለዚ እግዚአብሔር ይመስገን ስለ ሁሉ ነገር ተቃውሞ ማሌቅ ሰራዊት ናይ ፈርዖን ብጎይታ ሰራዊት ካዓቡ ኸሪኦ ብንፍዕ ድምፅና እልኽትና ንድፋዕ ናይ እምነትና ቁራ ኣብ ርእስና ንድፋዕ አምላኽ ምሳና ተዘይነብር ተዘይዋግአና ኃይሊ ጸላኢና በዲሑ ካብ ምድሪ መጥፍአና ስለዚ እግዚአብሔር ይመስገን ስለ ሁሉ ነገር ለምንልና ናይ አምላኽ ዓድል ለምንልና ናይ አምላኽ ዓድል ድንግል ማርያም ድንግል ማርያም እመ ብዙኃን ድንግል ማርያም ድንግል ማርያም እመ ብዙኃን ናይ ሓደራ ናይ ቃል ኪዳን ናይ ኩላትና ድ ናይ ሓደራ ናይ ቃል ኪዳን ናይ ኩላትና ድ መፍቀሪ ሰቢኺ ማዕከል ለውሃት ጠብቓ ጥቑዓት ተስፋ ናይ ድኻታት መፍቀሪ ሰቢኺ ማዕከል ለውሃት ጥብቓ ጥቑዓት ተስፋ ናይ ድኻታት
ክብርሎና ተስፋሎና ተጋሎና ብልማኖኺ ክብርሎና ተጋሎና ተስፋሎና ብልማኖኺ ከመዓትናይ ሰዶም ናይ ጎመራ መድኃኒ ዘሓደገልና ይመስገን ጎይታና ከመዓትናይ ሰዶም ናይ ጎመራ መድኃኒ ዘሓደገልና ይመስገን ጎይታና ለምንልና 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 ናይ አምላኽ አድ ለምንልና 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 ናይ አምላኽ አድ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን አምላክ ማቁባዳው የለና ባኻ ምቕማጥ ዘይደሲየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኽካ ንጉስ ኢኻ መንግሥትካ ንብሰይ ናብ ኣምላኽ ማቁባዳው የልዕልና ባኻ ምቕማጥ ዘይደሲየ አምላኽ ኢኻ እሞ የምልኽካ ንጉስ ኢኻ እሞ ኣብ ኣምላኽ ማቁባዳው የለና ባኻ ምቕማጥ ዘይደሲየ ቅድሜኻ ተደፊየ አምላኽ ኢኻ እሞ ንጉስ ኢኻ ይቀኒኹም ገና ይኹን ኣብዚ ሎማዓንቲን ዝሰሙን ዝመጽ ዘኻኽር ኢለ ሎሚ ዘፍትሑ ደቂ መድኃኔዓለም ሞባይሎም 250 ሎሚ ዘፍትሑ ደቂ መድኃኔዓለም ሓደ ስድራ መድኃኔዓለም ናይ ማሕበር ተስፋ ናይ ኦዲዮ ቪዥዋል መዐደግ 40 ሎሚ ዘፍትሑ ደቂ መድኃኔዓለም ሞባይሎም 200 ሓደ ስድራ መድኃኔዓለም በኽሪ ዓመትና ምስ ኣምላኽ 600 ናይ ሞባእን ናይ መጽሓፍን 300 500 ክልተ የሕዋት ደቂ መድኃኔዓለም ነፍስ ወከፈም መሚእቲ ብድምሩ ክልተ ኣብ ኦንላይን ከዓ ሓንቲ ሓፍትና ሞባይላ 100 ቅርሺ እዚኣ ሰሙናዊት መጽያ ሁና
ባን ናይ ሜምበርሺፕ ተወርሒ ፕሌጅን ሜምበርሺፕ ኢሉን አውና ናይ ቫን 25 ናይ ሜምበርሺፕ 25 ኢሉ ውሳኔ ሓፍትና ናይ አባልነት ኢላ ሓንቲ ሓፍትና ሞባኢላ ተደጋ 140 يؤتينا الله زل الله مع لمزي لم تدركم لنا ويملا لكم قال أتكا بو membership تدلنا لم accountant نس مبلم تناي عمت أوها تم يتقشي تم تخلو تعم حجازي تكوينا سلذ ناي خمس قدام يا بعشي زبلوا عمي ميتن شح ميتن قال 10 شح أتاه خينو تجالو نايل الزبنكا 30 شح كباب متيلهم مو أزي أبي حاجز قبل الناس لدلو تم تخيلو تخالك متن قبلنا تسب لنا يا أبز تريوم اللهم لما أنتم صالحوا له تمالون ملو مع التخاب تخاب نجوه جميلهم ونزحات معطوها تاسيانون مصاي سدياتات بزح زحجزل مالن እዚ ገዛ እዚ ካፍኩም ትሪእዎ እን ዝኸዳ ኣሕዋት ኣለዋ መድኃኒዓለም ነቶም ትሕግዙና ዘለኹም ኣብኩም ናይ እንኤልና መመፂኹም ተገልግሉና ኣለኹም እንኤለይ ክብል ብሽም ተባሃን በታስ እወ ምሳሕ ከዓ እወ እዞም ኩሎም ከገልግሉ ዝወዓሉ ከዓ ምስሖም ኢለን ሒዘናላ ዝመፃ ኣዴታትን ኣሕዋትን ናይ ብሓቂ ንዓኻትክን ኣምላኽ ዓስብኽን ይሃብክን ንብል ኣነልያ በቕሽ ሎ እግዚአብሔር ሐዋርያት ሕቶኦም ዝመለሰ እግዚአብሔር ሕቶና መልሰልና ፈሊጥን ገለን كم زرفت ما بعل بيت أقول رجعوا يقبلهم الكي ادخلوا كله
أخي سنة كن ይባርከና አሜን። እግዚአብሔር ይባርከና ወይስሐለና ታውን ባረከ ሳም ወይታናና ቁምኩም እንዝ ተተም ዘይ እግዚአብሔር ጸዋት ወደ እግዚአብሔር ያሎ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልና ይወስጉን ደሞ ንሕርገት ኃጢአት ኩነና ኩሉ ሓግ ጸላም መፈት ምረቅ ተናሃበና ምሕረት መልእት በረከት ቅድስካ ንዓኹና ንጽበለና ካብ ኩሉ ክፉ ምግባር አርሐቀና ናብ ኩሉ ምግባር ሰናይካ አጸምብረና ቅዱስ ስጉን ክቡር ደሙን ዝሃበና ብርኽዩ ጸጋ ነሳይነ ወወደ ባይለ መስሎ ለኢየሱስ ክርስቶስ ያገኙ ናፍትን ነቢያነ ጥቀ መንፈስ ቅዱስ ታውና ናብ ቅዱስ ቦታ ብሰላም ዝገበርካ ጎይታ ታውናንና ቤትና ድማ ብሰላም ታሲን በረኸት ኮን እግዚአብሔር አምላክና ንስኻ እግዚአብሔር አምላክና ንስኻ ቁረና ክፈተልና እግዚአብሔር አምላክና ነቶም ኩሉ ውሕድን ሕቡእን ክህዱን ናብ ቤትካ መብኦም ዝለኣኹን ዝሰደዱን ዘምፁን ድማ ኣብቲ ዘይሓልፍ መዝገብካ ፀሓፈሎም እቶም ኩሎም ዘገልግሉኻ እግዚአብሔር አምላክና አገልግሎቶም ሞይኦም ዘይተጥፋእ ቶም ሃቦም ጎይታ እዚ ግን በኣኻ ይኮይንልና ኣሎሞ ዝሃብካና ግዜ ስለቲ ዝሃብካና ዝወሃብ መባእ ስለቲ ዝሃብካና ዝወሃብ ምጽዋት እግዚአብሔር አምላክና ስለቲ ዝሃብካና ጥዕና አገልግሎትካ ናብ ቤታኻ ንዕዮኻ ንዝመፃናሉ ድማ ስለዚ ነመስግነካ ኣሎም እዚ ክትምልኣልና ድማ ንነካ ኣለና እግዚአብሔር አምላክና ካብቲ ንስኻ ንገብር እሞ ውበትካ ከተብዝሓልና ድማ ንልምነካ ኣለና
እቶም ነዚ ሃረር እናበልዎ ዘይረኸብዎ ድማ ዝዕድል ዝኽትቦም ንልምነካ ኣለና ቤተ ክርስቲያን ብእምነትን ክትከፍተልና መንፈስ መፂና ድል ዝሃበና ኦ ጎይታ ነዚ ብዓለምና እንጸላልዩ ዘሎ ሕማም ከተልዕል ኩሎም ነቶም ዝሓመሙ ፈውሶም ነቶም ዝደኸሙ በርትዓዮም ነቶም ተኣሽው ሕሰን ሰለቶም በትኻ ስላሴ አብርሃ ጽዮን ትእማር ወለተ ኢየሱስ ወለተ ሊባኖስ ነብስ ኩሎም ገነት መንግስተ ሰማያት መጠናዕ መንፈስካ ስደደልና ሃገርናን ህዝብናን ጎረባብትና ሰላም ቤትካ ናውርድ ዝሓለፈ መከራ ክልካ ብዓይኒ ምሕረትካ ጠምተን በረኸትን ድል ስፍራ ታውርደልና ስለናይ ሃገሩን ሰላምካን ሓድነትካን ሃባ እግዚአብሔር አምላኽና ንዓለም ብምልእታ ኢድካ ኢድ ምሕረት ዘርጊሕ ከምትን ሃዋርያ ዝማሃርከዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከም ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግና በደልና ናበሳና ይሕደገልና ወኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ፋዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብዕልና ክድንግል ምስጋሆን ድንግል ኺ ኣደ እግዚአብሔር ጎይታ ሰራዊት ሰላም ለኪ ኺ በንስቲ ብርኽቲ ኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ እትያድና ንሓድገልና ነፍቅሮ ኢየሱስ ክርስቶስ ምንታና ምሕረት ለምንልና አሜን